ክብሪ ንኣምላኽ ይኹን። ኧረ ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር ነዚ ዝነበረ ዝሓለፈ ናይ 2 ናይ 3 ዓመት ሕማቕ ዝነበረ ኩነታት የሕሊፉ እግዚኣብሔር ብሰላም ስለ ዘራኸበና ናይ ብሓቂ ንኣምላኽ ኣመስግኖ። ዳርጋ መብዛሕትኹም ኣብቲ ግዜ እቲ ዝነበርኩም ብሰላም ብጥዕና ምጽናሕኩም it was a miracle። ምክንያቱ ብዙሕ ጽንኩር ኩነታት ስለ ዝተሓልፈ ማለት እዩ። ንፓስተር ከምኡ እየ ድብሎ ነይረ፣ ኩስቶ ዋላ ይሓቶ ነይረ። እግዚኣብሔር ጽቡቕ ስለ ዝገበረልኩም ብሰላምን ብድሓንን ከዓ ስለ ዘለኹም ዝቐሊል ነገራት ኣይኮነን። ኣንተ ወይ መዝሙር እናተዘመረ ከሎ፣ ባይ ዘ ወይ፣ ኣምልኾኹም ብዙሕ ግዜ ይከታተሎ እየ። ናትና ፕሮግራም ሰንበት ናይ ምሸት ስለ ዝጅምር፣ ቀትሪ ናይ ቡን ግዜ ኣላትና። ቅድሚ ንቸርች ምኻደይ ዳርጋ ዝበዝሐ ግዜ ዩቱብ ናትኩም ይከታተል እየ። ዝበዝሐ ግዜ ዩዥዋሊ ማለት እዩ። ብፍላይ ከዓ መዛሙራትኩም ኣዝየ እየ ዝፈትዎ። ኣንተ ወይን ፓስተር ዕልሎ ነይረ። ሶ ጎይታ ይባርኩም። ብጣዕሚ ጽቡቕ ዝኾነ ናይ ኣምልኾ መንፈስ ኣለኩም። እንዳተዘመረ ከሎ ግን ሓደ ነገር ሓስብ ነይረ። ናብራይ ጥዒሙ ብኣኻ ዝብል መዝሙር ክዝመር ከሎ ሲ፣ ኩሉ ግዜ መቸም እቲ ዝዝመር መዛሙር ምስ ገዛእ ርእስኻ እንተ ደኣ ደየወዳዲርካዮ፣ እንተ ደኣ ዘየገናዚብካዮ፣ ምናልባሽ ከይርዳእካ ይኽእል እዩ። But it is ሓቂ ድዩ ኢለ ይሓስብ ነይረ ማለት እዩ። ዳሕራይ ናይ ብሓቂ ሓቂ እዩ። ምናልባሽ ሃብቲ ክህልወካ ይኽእል እዩ፣ ንብረት ክህልወካ ይኽእል እዩ፣ ገንዘብ ክህልወካ ይኽእል እዩ። ግና ብዘይ ጎይታ ሃብትን ንብረትን ሰላም ክኾነካ ኣይክእልን። ሰላም ጸጋ እዩ። ኣብ ናይ ድሓለፈ ግዜና ብዛዕባ እምነት ክንምሃር ከለና ትዝክሩ ተደኣ ኾንኩም፣ መጽሓፍ ቅዱስ ክልተ ክንፊ ጥራይ እዩ ዘለዎ። ብናይ ኣምላኽ ወገን ጸጋ እዩ፣ ብናይ ሰብ ወገን ከኣ እምነት እዩ። ካልእ ክንፊ የብሉን። ኩሉ ግዜ ዋላቶም ዝተፈላለዩ ኣርእስትታትና ንሰብኮም፣ ፓዝልስ ንበሎም ወይ ድማ ግድላት፣ ብዛዕባ ፍቕሪ፣ ምሕረት፣ ለውሃት፣ ካልእ ካልእ ብምልኦም ኣብ ምንታይ እዮም ደኣትዉ እንተ ደኣ ኢልና፣ ካብ ጸጋን እምነትን ኣይወጹን እዮም። ኩሉ ግዜ ኣብቲ ሓዲድ እቲ እዮም እንታይ ዝገብሩ እንተ ደኣ ኢልና፣ ዝዞሩ። ምክንያቱ ብዛዕባ ኣምላኽ ክትዛረብ እንተ ደኣ ኾንካ፣ ናይ ኣምላኽ ውዱእ ዕዮ፣ ናይ ሰብ እንኮላይ ዝበሃል ነገራት ደይብሉ ጸጋ ዝበሃል እንተ ደኣ ደይተረዲእካ፣ እቲ ቀንዲ ሓሳባት ናይ መጽሓፍ ቅዱስ ኣይተረዳእካን ኣሎ ማለት እዩ። ካልኣይ ናይ ሰብ ግደ ከኣኒ ኣብ ናይ ኣምላኽ ዋላ ሓንቲ ምሕዋስ ምውሳኽ ዝበሃል ነገራት የብሉን። እንታይ ደኣ ኢኻ ትገብር እንተ ደኣ ኢልና፣ ነቲ ውዱእ ዕዮ ናይ ኣምላኽ ብየሱስ ክርስቶስ ዝተፈጸመ ንዕኡ ብእምነት ምቕባል ጥራይ እዩ። ኦኬ? ሕጂ ኣርእስተይ ስለ ዘይኮነ ውኽስታ ኣይገብርን። ንሓደ ነገር ከምጽእ ስለ ዝደለኹ እየ። ንሱ ድማ እንታይ እዩ እንተ ደኣ ኢልና፣ ሰላም ዝበሃል ብድኾነ ነገራት ክትረኽቦ ኣይትኽእልን ኢኻ። ኣብ ህይወተይ ናብ ክርስትና ምስ መጻኹ፣ ካብቲ ቀንዲ ደስተማቐርክዎ ነገራት፣ ትርጉም ክርስትና ኸኣ ሓቂ ምዃኑ ዝተረድኣኒ፣ ኣብ ህይወተይ ሰላም ምርካብ እዩ። ሰላም ከኣ እንታይ መሲልኩም? ጸጋ እዩ። ምስ ተቐበልናዮ ንኣምላኽ፣ ወይ ድማ ንጎይታ የሱስ ክርስቶስ ምስ ተቐበልናዮ፣ ብኡ ንብኡ ኣብ ህይወትና ዝኸውን ነገራት እዩ። ሓደ ግዜ ሓድሽ ከለኹሲ፣ እንዳ ገብርኤል ክካፈል ኢለ ከይደ ማለት እዩ። ዳሕራይ ነቶም ኣብኡ ዝነበሩ ቸርች ካብ ደገ፣ ማለት ሕጂ ብደገ ኢና ዘለና፣ ግን ኣብቲ ግዜ እቲ ኣብ ደገ ዝበሃሉ ምስኦም ዝነበረ ሓንቲ ሌተር ሰዲድሎም እሞኒ የንብብዋ ነይሮም፣ ነቲ ማሕበር ስለ ዝተሰደት ማለት እዩ። እንታይ እያ ትብል እታ ቀንዲ ትሕዝቶኣ ብዛዕባ ሰላም እንድያ። ግን እንታይ ኢሉ ኣብኡ ክምስክር ከሎሲ፣ ሓደ ውሩይ ሮል ኤንድ ሮክ፣ ውሩይ ተጻዋታይ ኢሉ፣ ንፍርቂ ዓለም ዘግዝእ ካብቲ ናቱ ዝተዛረቦ እዩ። ምናልባሽ ቃል ኣጋንኖ ክኸውን ይኽእል እዩ፣ ኮመን ላንጉጅ ስለ ዝኾነ ከምኡ ስለ ዝጥቀም፣ ንፍርቂ ዓለም ዘግዝእ ሃብቲ ኣሎኒ ኢሉ፣ ሰላም ግን የብለይን። ሰላም ዓራት ኣይኮነካ፣ ሰላም ድቃስ ኣይኮነካ፣ ገንዘብ ሰላም ኣይኮነካ፣ ሰላም እባ ገንዘብ ከዓ ዓራት ኣይኮነካ። ተረዲኹምን ኣለኹም? ዋላ ዓራት ጽቡቕ ሃሊካ ሰላም እንተ ደኣ ደይብልካ የለን። ስለምንታይ ናብ ከምኡ መጽእ ኣለኹ ክነግረኩም። ናብ ጎይታ ክመጽእ እንከለኹ ኣብ 10ይ ክፍሊ ፍርቂ ዓመት እየ ናብ ጎይታ መጽእ። ኣብ ህይወተይ ምስ ክርስትና ጎይታ ምቕባለይ ሰለስተ ገጻት ህይወት ኣለዎ ታሪኸይ ማለት እዩ። መጀመርታ ታሪኸይ ንጎይታ ቅድሚ ምፍላጠይ ዝነበረ፣ ብፍላይ ስጋዕ ታሽዓይ ክፍሊ ናይ ትምህርቲ ሰብ እየ ነይረ። ብዙሕ ሞር ኣብ ትምህርቲ እየ ዝጸቅጥ፣ ግን ምናልባሽ ኣብዚ ደቂ ገዛውተይ ስለ ዘለዉ ክስታይ ከይብሉኒ፣ ዋዕን ኩዕሾ እግርን ከዓ ኣብ ቦታኣ ኮላ ማለት እዩ። ኩዕሾ ካብቶም ፍሉጣት ስለ ዝነበሩ። ታሽዓይ ክፍሊ ምስ ኣተኹ ግን ዲቕ ዝበለ ዓለማዊ ኮይነ ማለት እዩ። ስጋዕ ፍርቂ ዓመት 10ይ ክፍሊ ብፍላይ ማለት እዩ። ኣብቲ ግዜ እቲ እዚኣ ክምስክር ደለ። ኣብቲ ግዜ እቲ በዓል ጆን ሓወይ ይፈልጡ እዮም። ካብ ደገ ካንሸሎና ውፅእ ኢልካ ኮፍ ኢልና ንዕልለሉ ናይ ደገ ገዛውትና ማርሻ በድሎ። ኣብ ኣስመራ መቸም ከምኡ ኢኻ ስታይ ትገብር። ሓደ ካብ ገጠር ዝመፀ ግና ከምዚ ሕማም ዘውድቕ ዝነበሮ ሰብ ቀትሪ ውፅእ ክብል ከለኹ ኣብ ቅድመይ ክወድቕ ከሎ ርእየዮ ማለት እዩ። እዚኣ ኣብ ርእሰይ ኣትያ ሓንቲ መዓልቲ ከምዚኣ ክትከውን ኢኻ ትብል። እዛ ጭንቀት እዚኣ ክነግረኩም ኣይክእልን። ክዳን ተኸዲነ ምስ ሰብ ክፃወት ክስሕቕ ክዕልል ከለኹ ውሽጠይ ሰላም ዘለዎ እዩ ሰብ ዝመስሎ። ለይቲ ምሸት እንድሕር መፅዩ ምሸት ዝበሃል ኣይፈቱን እየ፣ ምኽንያቱ ድቃስ ስለ ዝኣብየኒ። ከምታ ድላታ እያ ትወግሕ ማለት እዩ። ኣብቲ ግዜ እቲ ምናልባሽ ቶም ኣብ ዓለም ዘይነበርኩም ኣብቲ ግዜ እቲ ኣይትፈልጥዎን ኢኹም። በዓል ባይስሮይ፣ በዓል ጨርሒ፣ በዓል ኣምባሳደር ዲስኮ ዝካረየሉ ዝነበረ ግዜን ሰዓታትን ካብቶም ደካርዩ ፔይድ ስታይ ዝገብሩ ሰባት እየ ነይረ። ቀይሕ ባሕሪ እንዳተምሃርኩ ኣብኡ እዩ ነይሩ ቦታይ። ግን ሰላም ኣይነበረን። ካብ ዕለታት ሓንቲ መዓልቲ ግን ጎይታ ተቐቢለ ማለት እዩ። ጎይታ ምስ ተቐበልኩ ጭንቀት ሕጂ ሽም እየ ዝፈልጦ እምበር ኣይፈልጦን እየ። ናይ ብሓቂ እየ ዝነግረኩም ዘለኹ። ናይ ብሓቂ ክርስትና ሓቂ ምዃኑ ኣብ ህይወተይ እየ ሰንስ ገይረ እየ። ብዙሕ ምጭቕጫቕ ካብ ዕለታት ሓንቲ መዓልቲ መሰደይ ኣደይ ከዓ ኣዝየ ስለ ዝፈትዋ ኣነ ሓደ ወዲ ስለ ዝኾንኩ ተደይ ገዲፍካዮ፣ ተደይ ገዲፍካዮ፣ ተደይ ገዲፍካዮ ዝብል ጭቕጭቕ ምስ መፀ ወሲነ ማለት እዩ። ከምዚ ስለ ዝበዝሓኒ ማለት እዩ። በቃ ክገድፎ እየ። ግን ከምቲ ድነበርኩ እየ ክኸውን ገለ ኢለ ማለት እዩ። ነበርኩ ኣብ ደገ ስለ ዝኾነ ሳብ ብዙሕ ኣይትፈልጦን እያ። ድሓን ካብቲ መንፈሳውነት ዝበሃል እሱ ይሕሸኒ ኢላ። ካብ ዝገርመኩም ውፅእ ኢለ፣ እዚኣ እያ እታ ሓቀኛ ምስክርነት። ውፅእ ኢለ ወሲነ። ብድሕሪ ሕጂ ቸርች ዝበሃል ኣይከይድኒ ኢለ ወሲነ። ውፅእ ኢለ ብታ ድብለኩም ዘለኹ ማርሻ በዲ ኮፍ ኢለ ቀትሪ እዩ። ፀሓይ ባዕ ዝበለት እያ ደላ። ደቂሰ ከይብለኩም ኣይደቀስኩን። ጸልማት እዩ ደሎ ከይብለኩም ፀሓይ እያ ደላ። ግን ወሲነ እንደ ኣብታ ንጽልየላ ገዛ ሰባት ደለዉ ኮይኖም ይስምዑን እሞ it's a vision። ንሳቶም ኣብ ደሚቕ ብርሃን ኮይኖም ይጽልዩ። እታ ኣነ ደለኹዋ ቦታ ግን ስፐሲፊክ ፀሓይ ከሎሲ ጸልማት ራእይ ኮይኑ with a minute እየ ድብለኩም ዘለኹ። ካብታ ደለኹዋ ተስኤ ናብታ ገዛ ኸይደ። ዋላ ሓደ ሰብ ኣይጸንሓንን ግን ተንበርኪኸ ጸልየ ማለት እዩ። ካብ ኣነ ኔው ንድሕሪት ተመሊሰ ይፈልጥ። ኣብ ዓብዪ ብርሃን ኢና ደሎና ማለት እዩ። ከምዚ ምስ ገንዘብ፣ ምስ ናብራ፣ ምስ ገለ መለ ዓይነት ተሓሕዞ ናብራ ይጥዕሙኒ ተዘመርና ሲ ብሓቂ ናብራ ጥዕሙና እዩ። ህይወት ስለ ዝረኸብና፣ ሰላም ስለ ዝረኸብና። I tell you the truth። ስቕ ኢልና ኣይኮንናን ንዝምር። ክብሪ ንኣምላኽ ይኹን። ዘይትፈልጡኒ እንተ ደኣ ሃሊኹም ኪሮስ እየ ዝበሃል። ብዝያዳ ብኬሩ ይፍለጥ። ኣብ ቫንኮቨር ራሕቦት ቤተ ክርስቲያን ከዓ ከም ኣገልጋሊ ኣብቲ ቸርች ከም ሓደ ካብቶም ሽማግለታት ኣብቲ መንፈሳዊ ነገራት ከዓ ዝነጥፍ ኣለኹ ማለት እዩ። እግዚኣብሔር ይመስገን። ኣብ ቫንኮቨር ሓደ 9 ዓመት ገይረ ኣለኹ። ክብሪ ንኣምላኽ ይኹን። ዳርጋ መብዛሕትኹም ትፈልጡኒ ኢኹም። ገሌኻትኩም ከዓ ፈልጠኩም እየ። እግዚኣብሔር ይመስገን። ሎም መዓልቲ ናብቲ መጀመርታ ፓስተር ከምኡ ድማ ሽማግለታት ናይዛ ማሕበር እግዚኣብሔር ይመስገን፣ ኣብ ልብኹም መጎስ ረኺበስ ከተገልግለና ትኽእል ኢኻ ኢልኩም ቦታ ስለ ዝሃብኩምኒ መጀመርታ ከመስግነኩም ፈቱ። ክብሪ ንኣምላኽ ይኹን። ብርግጽ ድማ ኣብዘን መዓልታት እዚአን ዝህልዋና እግዚኣብሔር ሓደ ዝጭበጥ ነገር ንህይወትና ዝኸውን፣ ሓንቲ ወይ ከምኡ ትብል ነይራ ኣስቴር ሓፍተይ፣ ደሰጋግረና፣ ደውፃና። ሓቂ ባይ ዘ ወይ ሪቫይቫል ኢልና ክንሓስብ ከለና፣ መቸም ኮንፈረንስ ተባሂሉ ክስታ ክገብር ከሎ እንታይ እዩ እንተ ደኣ ኢልና ሪቫይቫል፣ ሓቂ ምንቕቓሕ ኢና ንብሎ። ሓቂ what do you mean ምንቕቓሕ እንታይ ማለት እዩ ሪቫይቫል? መቸም እታ ሪቫይቫል ትብል ወይ ድማ እታ ምንቕቓሕ ትብል እንተ ደኣ ርኢናዮ፣ ገለ ዝነበረካ ግን ብዝኾነ ነገራት እሞ ዝጠፍኣካ ግን እንታይ ክትገብሮ ከለኻ እዩ እንተ ደኣ ኢልና፣ እንደገና ክትምለሶ ከለኻ እዩ ማለት እዩ። ሓቂ ኣብ ህይወት ኣብ ምብዛሕ ግዜ ዕድመ መቸም ብዝተፈላለዩ ነገራት፣ ብፍላይ ከኣ ኣብዚ ቀዳማይ ዓለም ስለ ዘሎና፣ ንህይወትካ ዝሸራርፉ ነገራት 1100 እዮም። ሓቂ ቾንቶ ችንኳንታ ብሉ ደቂ ኣስመራ 1100 እዮም። ሓቂ ሃገር ሰላም እዩ ምሽ? ግን ሪቫይቫል ማለት እንታይ ማለት እንተ ደኣ ኢልና፣ ናብኡ ናብቲ ትኽክል ቦታ ክትምለስ ኮላ። ሓደ ግዜ ነጊረኩም ነይረ ኣይነገርኩኹምን ኣይፈልጥን። ጸሎት ኣይረሳዕኹን፣ ኣጆኹም ናብ ጸሎት ክንምለስ ኢና፣ ናብ ቃል ኣምላኽ ክንከይድ ኢና። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ሓቂ ንያዕቆብ ክዛረቦ ከሎ ኣብ ምዕራፍ 40 ትንቢት ኢሳያስ፣ ኣታ ያዕቆብ ስለምንታይ ከምዚ ትብል? ኣታ እስራኤል ከ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ከኣ ካብ ኣምላኸይ ሓሊፉ ኢልካ ትዛረብ እዩ። እግዚኣብሔር ክዛረብ ከሎ እንታይ ኢሉ መሲልኩም? ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ እዩ። ሓቂ ሕጂ ኣብዚኣ ነገራት እዚኣ እንተ ደኣ ርኢናያ ክልተ ነገራት እዩ ዝዛረብ። ኣጉባዝ እንታይ ይገብሩ ኢሉ? ይደኽሙን ይሕለሉን። ኣባጽሕ ከ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ። ሕጂ ምሕዳስ ዝበሃል ነገራት ኣሎ ማለት እዩ። መንፈሳዊ ነገራት እናተሓደስካ ትኸዶ እዩ። ሕጂ ክልተ ነገራት እዩ ደወዳድር ዘሎ። ኣብ መንጎ ሕጊ ተፈጥሮን መንፈሳዊ ሕግን ዘሎ ፍልልይ እዩ። ሕጊ ተፈጥሮ ዕድመ እንዳወሰካ ክትከይድ ከለኻ እንዳኣረግካ ኢኻ ትኸይድ። ሓቀይ? ሓቀይ ድዩ? ምክንያቱ ኣብ ገለ ግዜ መንእሰይ ከለኻ ትገብሮ ዝነበርካ ኣብ ገለ ዕድመ ምስ በጻሕካ ግን ክትገብሮ ዋላ እኳ እንተደለኻ ኣየፍቅደልካን እዩ። ሓንቲ እያ ዕድል ደላትካ፣ ነታ ክትብላ ነገራት ከኣኒ እንተበልካያ ዝባን ሕጊ ዝብለካ ሰብ የለን። ቀደም እኳ ከምዚ ኢና ንገብር ነርና ክትብል መሰልካ እዩ። ከተልዕል ዝኾነ ነገራት ክትገብር ግን ኣይፍቀደካን እዩ። ምኽንያቱ እቲ ሕጊ ተፈጥሮ ባዕሉ ኣይፈቕደልካን እዩ። ሓቀይ ምሽ? ሃገር ሰላም። ሓደ ግዜ ኣብ እቶ እቶ ናይ መርዓይሲ ዳሕራይ ዕንጨይቲ ክንሰብር ኢልና ወፂና መሰቦይ ማለት እዩ። ዳሕራይ እዛ እምኒ ከልዕላ ደልዩ ኣብያቶ እታ እምኒ ማለት ደሓን ሕደጋ ኣቦይ ኣነ ከልዕላ ኢለ። ቀደም ካብዚ ዝዓቢ እምኒ ኢና ነልዕል ነርና። እዚኣ ሕጂ ዝባን ሕጊ ትብሎን ኢኻ ክዛረባ ክእል እዩ። ተረዲኹም ምን ኣለኹም? ኣዎ። እቲ ናትካ መሰል። ሕጂ ግን ኣይትገብራን ኢኻ። ሕጂ ኣነ ጥራይ እየ ዝገብራ ማለት እዩ። ስለዚ ናይ ጉብዝና ግዜ ኣሎ፣ ናይ እርጋን ግዜ ኣሎ። እርጋን ምስ በጻሕካ ቁሩብ ከኣ እንዳኸድካ ክትከይድ ከለኻ ከምዚ ናተይ ኦክያለ እንዳጀመርካ ትኸይድ ማለት እዩ። ለንቅነ ኦክያለ ጀሚረ ዘለኹ ምኽንያቱ ምንባብ እንዳዕብየ ስለ ዝኸደ፣ ምኽንያቱ ናብ እርጋን ግዜ ትኸይድ ኣላ ማለት እዩ። መንፈሳውነት ግን ከምኡ ኣይኮነን። ግዜ እንዳወሰድካ ክትከይድ ከለኻ መሊስካ እናተሓደስካ ኢኻ ትኸይድ። ኣሜን። ስለዚ ሪቫይቫል ማለት ናይ ምሕዳስ ግዜ ማለት እዩ። እግዚኣብሔር ናይ ምሕዳስ ግዜ ክገብረልና እዩ። ኣሜን። ስለዚ በዚ መንፈስ እዚ ኢና ዘን ቅንያት እዚአን ክንቀባበለን። I'm sure እግዚኣብሔር ከኣኒ በዚ መዓልቲ እዚ ወይ ድማ በዘን ቅንያት እዚአን ክረድኣና እዩ። እግዚኣብሔር ይመስገን። ንእሽተይ ጸሎት ክንጽሊ ኢና፣ ብድሕሪኡ ሽዑ ናብ ቃል ኣምላኽ ክንከይድ ኢና። ብሩኽ ሰማያዊ እግዚኣብሔር ኣቦ፣ ተመስገን፣ ነመስግነካ ኣሎና። እግዚኣብሔር ኣምላኽ፣ ስለ ዝነበረና ናይ ኣምልኾ ግዜ ኣዚና ነመስግነካ ኣሎና። ብርግጽ ክርስትና ንዓና ጥዑም እዩ፣ ህይወት እዩ። እግዚኣብሔር ኣቦ፣ ብሽም የሱስ ክርስቶስ ስለቲ ዝተገብረልና ጽቡቕ ነገራትን ሰናይ ነገራትን ነመስግነካ ኣሎና። ሕጂ ድማ እግዚኣብሔር ጎይታ ሰራዊት ኣቦ፣ ብሽም የሱስ ክርስቶስ ህላውነትካ ንዓና ዘለዓለማዊ ኪዳን እዩ እሞ፣ እግዚኣብሔር ኣምላኸይ፣ ካብ ህላውነትካ ዝተልዓለ ስምረትካ በዚ ምሸት እዚ ኣብ ማእኸልና ክኸውን ንጽሊ ኣሎና። ካብ ስምረትካ ዝተልዓለ ብሽም የሱስ ክርስቶስ ብናይ መጋቢነት መንፈስካ ንስኻ ኣብ ማእኸልና ክትግለጽ፣ ኣብ ቃልካ ምርዳእ ክትበና፣ ምብራህ ክትበና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ጎይታ ሰራዊት ኣቦየ፣ ተረፍ ግዜናን ሰዓትናን ምሸትናን ብምሉኡ ንስኻ ባርኽ እብል ኣለኹ። እዚ ኩሉ ስለ ትገብር ኣዝየ የመስግነካ፣ ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ፣ ኣሜን። ክብሪ ንኣምላኽ ይኹን። ኣብዘን ቅንያት እዚአን ኣይ ቲንክ ኣርባዕተ ፕሮግራማት ክህልወና እዩ፣ ከምቲ መደብ ወፂኡ ዘሎ። ብዛዕባ ሓንቲ ኣርእስቲ ኢና ክንዘራረብ ማለት እዩ። ኣብዚ ቅንያት እዚ እንመሃሮ፣ ብኡ ኣቢሉ ድማ እግዚኣብሄር ከምዚ ዝበልኮ ናብ ምሕዳስ ዝመልሰና ብዛዕባ ኪዳን ዝብል ሓሳባት እዩ። ኣብ መንጎ ዓንተ ወይሲ ኪዳኑ ንዘክር ኢላ ኣስቴር ሓፍተይ። ካበይ ኣምፂኣታ ኣይፈለጡ። ምስቲ ሽዑ እንታይ ተፀብየሲ፣ ኦ፣ ብዛዕባ ኪዳን መዝሙር ደኣ ኢለ ኮንፈርሜሽን ትብል ኢኻ፣ ምሽ ሓደ ሓደ ግዜ መቸም ሓቂ ክኸውን ይኽእል ኣይኮን፣ መቸም ከምኡ ትብል ኢኻ፣ ምሽ እንዳተፀበኹ ከለኹስ ናብራይ ጥዒሙሉ፣ ወይለይ፣ ምስ ምንታይ ደኣ ኣምፂኣታ ኢለ ማለት እዩ። ተረዲኹምኒ ኣለኹም? ግን ብዛዕባ ኪዳን እግዚኣብሔር ንዓይ ግን ዓብዪ ኮንፈርሜሽን ኮይናትኒ ማለት እዩ። ንምንታይ ክስታይ ጌራታ ኣይፈለጥኩን። ምስቲ ዝነበረ ናይ መዛሙር ክስታይ እውን ኣይትኸይድን እያ ማለት እዩ። ግን ኣምላኽ ኪዳኑ ክንዝክር ዝደለየ ይመስል ማለት እዩ። ኣብ ኪዳን ዝብል ነገራት ብዙሕ ነገራት ስለ ዘለዎ፣ ሓራይ? ስለዚ ሎም መዓልቲ እንሪኦ ሓሳባት ኣብ መንጎ ኦክያለ ምእታውን ምውፃእን እንተ ደኣ ገይረ ባዘራ ይግበርኩም። ሓራይ? ጥራሕ ንምንባብ ጥራይ እትጥቀመሉ ማለት እዩ። ምናልባሽ ኣብ ገሊኡ እኳ ዳስዋይ ኮምፒውተር ዝጥቀም ዘለኹ ከይገብሮ እውን ይኽእል እየ ማለት እዩ። ክብሪ ንኣምላኽ ይኹን። ኣብዘን ቅንያት እዚአን ብዛዕባ ኪዳን ስለ ንዛረብ መጀመርታ ክንዛረቦ ዝግብኣና ነገራት እንታይ እንተ ደኣ ኢልና፣ ኪዳን ማለት እባ እንታይ ማለት እዩ? ኪዳን ኢልና ክንሓስብ ከለና ኪዳን ማለት እንታይ ማለት እዩ? መጀመርታ ክንፈልጦን ክንርድኦን ክንክእል ኣለና ማለት እዩ። እቲ ኣምር ወይ ድማ እቲ መረዳእታ ናይ ኪዳን ድብል ሓሳባት መጀመርታ ክንርድኦ፣ ብድሕሪኡ ሽዕኡ ቀስ ኢልና ድማ እግዚኣብሔር መስገን ናብቲ ትምህርትና ናብቲ ቀንዲ ሓሳባት ናይቲ ኪዳን ድብል ነገራት እናኣተና ክንከይድ ኢና። መቸም ኣብ መግለጺ ናይ ኪዳን ኣብ ገለ ካብ ኩላትና ንረዳድኣሉ ሓሳባት ኣሎ። ግን ኣብ ቃላት ኣዘራርባና ሓደ ካብ ሓደ ግን ክፈላለ ይኽእል እዩ፣ ንኪዳን ክንገልጾ ከለና ማለት እዩ። ግን ኪዳን ማለት እንታይ ማለት እንተ ደኣ ኢልና እምበኣር፣ ኪዳን ማለት ኣብ መንጎ ክልተ ሰባት ወይ ጉጅለታት ወይ ድማ ሃገራት ዝእቶ እንታይ እንተ ደኣ ኢልና፣ ውዕል ወይ ድማ ስምምዕ ወይ ድማ ማሕላ እዩ። ሓቀይ? ኪዳን ኢልና ክንሓስብ ከለና ኩሉ ግዜ እንታይ ኣሎ እንተ ደኣ ኢልና፣ ክልተ ኣካላት ኣለዉ። ስለዚ ኣብ መንጎ ክልተ ኣካላት ወይ ድማ ኣብ መንጎ ክልተ ሃገራት ወይ ድማ ኣብ መንጎ ክልተ ሰባት ዝእቶ ውዕል ወይ ድማ ምምሕሓል እንታይ ይበሃል እንተ ደኣ ኢልና፣ ኪዳን ይበሃል። ሓደ ሓደ ግዜ ኪዳን ኣብ ዳሕራይ ክንሪኦ ኢና፣ ፕሮሚስ እውን ክኸውን ይኽእል እዩ። ምስ ቃል ተስፋ ምእታው ኪዳን ክኸውን ይኽእል እዩ ማለት እዩ። ምስ ምንታይ ከም ዝተሓሓዝ ሓሳባት ክንሪኦ ኢና። ካልእ ኪዳን ኣብ መንጎ ክልተ ዝፍጸም እኳ ይኹን እምበር፣ ኩሉ ግዜ ተበግሶ ግን ብመን እዩ ዝውሰድ እንተ ደኣ ኢልና፣ ብሓደ እዩ ዝውሰድ። ሓቀይ? ኪዳን ክትኣቱ ከለኻ፣ ሕጂ ንምሳሌ ኣብ መጽሓፍ ቅዱስና እንተ ደኣ ርኢናዮ፣ እግዚኣብሔር ክዛረብ ከሎ ብዛዕባ ኪዳን ኣብ መንጎኡን ኣብ መንጎ ማሕበርን፣ ኣብቲ ናይ ጽሎለታዊ ግዜ ድማ ኣብ መንጎኡን ኣብ መንጎ እስራኤልን ዘሎ ነገራት ከም ሰብኣይን ሰበይትን ገይሩ ተዛሪቡሉ። ሓቀይ ምሽ? ኣብ ዝሓለፈ ግዜ ብኻልእ ነገራት መጺአ ከለኹ ብዛዕባ ፍቕሪ ኣምላኽ ድብል ክንመሃር ከለና ተዛሪበሉ ነይረ። ሕጂ ኣብ መንጎ ክልተ ተጻይ ጾታ ዝእቶ እንታይ እዩ እንተ ደኣ ኢልና፣ ኪዳን እዩ። ሓቀይ? ሕጂ ኣብ መንጎ ክልተ እኳ ደኣ ይተኣቶ እምበር፣ ተበግሶ ግን ብመን እዩ ዝውሰድ እንተ ደኣ ኢልና፣ ተበግሶ ብሓደ እዩ ዝውሰድ። ሓደ መቸም ነቲ ነገራት እቲ እንታይ ዝገብር ኣሎ እንተ ደኣ ኢልና፣ ዘበግስ፣ ኢንሸይት ዝገብር ወይ ድማ ዝሓትት ኣካል ኣሎ ማለት እዩ። ስለዚ ብሓደ ኣካል እዩ እንታይ ዝገብር እንተ ደኣ ኢልና፣ ተበግሶ ይውሰድ። ግን ኣብ መንጎ ክልተ ኣካላት እቲ ኪዳን እንታይ ይኸውን እንተ ደኣ ኢልና፣ ይግበር ማለት እዩ። ካልእ ኣብ ምድሪ እንተ ደኣ ርኢናዮ፣ ተበግሶ ዝወስድ ኣካል ብዙሕ ግዜ እንታይ እንተ ደኣ ኢልና፣ ንምሳሌ ኣብ መንጎ ሃገራት ክንርኢ ንኽእል ኢና፣ ወይ ድማ ኣብ መንጎ ገለ ትካላት ክንርኢ ንኽእል ኢና። እዚ ዩኒየን ዝበሃል ትካላት ሕጂ እንተ ደኣ ርኢናዮ፣ ብዙሕ ግዜ ብምንታይ ዝቖመ እዩ እንተ ደኣ ኢልና፣ ብክልተ ሰለስተ ማሕበራት ብኪዳን እንታይ ዝገበረ እዩ እንተ ደኣ ኢልና፣ ዝቖመ እዩ። ሓቀይ? ኣብ ገሊኡ ከፊላዊ ስምምዕ ሓድነት ይህልዎም፣ ኣብ ገሊኡ ከዓ ሙሉእ ብሙሉእ። ኣብ ሃገራት ገለ እንተ ደኣ ርኢናዮ እውን ንባዕሉ፣ ኣብ ገሊኡ ኣብ ሃገራት ምናልባሽ ብዙሕ እንታይ ዝበሃል ከይንርኢ ንኽእል ኢና። ሙሉእ ብሙሉእ ከይንህሉ ንኽእል ኢና። ሙሉእ ብሙሉእ እንተ ደኣ ኮይኑ ናብ መርጅ ገይረን ኣለዋ፣ ወይ ድማ ብፈደራላዊ ክስታይ ክገብራ ናብ ሓደ ነገር መፅአን ኣለዋ። ኪዳን ምናልባሽ ከይንብሎ ንኽእል ኢና። ግን ፓርሻሊ ግን ኪዳን ይተኣታተዋ እየን። ሓቀይ? ወይ ወታደራዊ ክኸውን ይኽእል፣ ወይ ኢኮኖሚያዊ ክኸውን ይኽእል፣ ወይ ገለ ማለት እዩ። ብዙሕ ግዜ ኣብ ምድሪ ግን እቲ ኢኒሼት ዝወስድ ወይ ድማ እቲ ተበግሶ ዝወስድ ኣካል እንታይ እንተ ደኣ ኢልና፣ ኩሉ ግዜ ተጠቃሚ እዩ። ተጠቃሚ ክኸውን ከሎ ወይ ድማ ረብሓ ክህልዎ ከሎ እዩ ተበግሶ ዝወስድ ማለት እዩ። ስለዚ ኩሉ ግዜ እዚ ሕጂ ኩሉ ግዜ ድብል ዘለኹ ሕጂ መብዛሕትኡ እዩ። ሓደ ሓደ ግዜ ምናልባሽ ሕጂ ኣብ መንጎ ቀዳማይ ዓለምን ሳልሳይ ዓለምን ዝግበር ኪዳናት እንተ ደኣ ርኢናዮ፣ ምናልባሽ እዚ ነገራት እዚ ንገሊኡ ዓቕምና ከይከውን ይኽእል እዩ፣ ገሊኡ ከዓ ነቲ ናይ ፖለቲካ ተንተንቲ ንሓድገሎም ክኸውን ይኽእል እዩ። ግን ምናልባሽ ክትሪኦ ከለኻ እቲ ደለዎ ዝበሃል ከም ሓገዝ መልክዕ ምስተን ካልኦት ወይ ድማኒ ኣብ ሳልሳይ ዓለም ደለዋ ገለ ሃገራት ምስአን ኪዳን ክትኣታቶ ከሎ ናይ ገለ ከፊላዊ ገለ እንተ ደኣ ርኢናዮ ኣብቲ ውሽጢ ኣቲኻ ኣይትፈልጦን ኢኻ እቲ ሕቡእ ኣጀንዳ ማለት እዩ። ሓቀይ? ገለ ጠቕሚ ደይብሎም መቸም ክገብሩ ይክእሉን እዮም ኢልኩም ትሓስቡ? I don't think so። እዚ ሕጂ በጀካ እቲ ፖለቲካዊ ትንታነ ንኻልኦት ሓዲግና እዩ ዝዛረብ ዘለኹ። ገለ ጥቕምስ ክህልዎም ክኽእል ኣለዎ ማለት እዩ። ግን እንታይ እዩ ድመስል እንተ ደኣ ኢልና፣ ገለ ሓገዝ ወይ ድማ ደገፍ እዩ ድመስል ማለት እዩ። ስለዚ ኩሉ ግዜ እቲ ተበግሶ ዝወስድ ኣካል እምበኣር እንታይ ክኸውን ኣለዎ እንተ ደኣ ኢልና፣ ተጠቃሚ ክኸውን ከሎ እዩ እንታይ ዝገብር እንተ ደኣ ኢልና፣ ኪዳን ክኣቱ ዝደሊ። ኣብ ናይ ኣምላኽ ነገር፣ ኣብ መንፈሳዊ ነገራት ግን ካብዚ ፍልይ ዝበለ እዩ። ኣምላኽ ምስ ሰባት ኪዳን ክኣቱ ከሎ ኩሉ ግዜ ንኪዳን ዘበግሶ መን እዩ እንተ ደኣ ኢልና፣ ኣምላኽ እዩ። ኣይገርመኩምን? ግና ከዓኒ ኩሉ ግዜ ኣብ ምድሪ ተበግሶ ዝወስድ ምስ ናቱ ጥቕሚ ዝተተሓሓዘ እዩ ንብል ኣለና። ኣምላኽ ግና ምስቲ ነቲ ኪዳን ክገብረሉ ኢሉ እንታይ ዝገብር ዘሎ፣ ዝኣትዎ ዘሎ ሰብ፣ ተረዲእኩም ኣሎ? ንዕኡ ንረብሓ፣ ንዕኡ ንጥቕሚ እምበር ካብኡ ዝጥቀሞ ነገራት ስለ ዘሎ ኣይኮነን። ኣምላኽ ንሕና እንተ ዘይንህሉ፣ ሰባት ነምልኾ እንተ ደይንህሉ፣ ንኣምላኽ ኣምላኽነቱ ኣይነጉድለሉን ኢና። ኣምላኽነቱ ኣይንውስኸሉን ኢና። ንሕና ከየለና ንሱ ዘለኣለማዊ ስለ ዝኾነ ንሱ ነይሩ እዩ። ሰባት ዝበሃሉ ነገራት ኣብ ምድሪ ከይሃለዉ ከለዉ ማለት እዩ። ስለዚ ዋላ ሓንቲ ረብሓ ካብ ሰባት ክስታይ ዝኾነሉ ነገራት የለን። ኩሉ ዝገበርናዮ ወይ ድማ እንገብሮ ወይ ድማ እንነብሮ ነገራት እንተ ደኣ ሃልዩ ንረብሓ ንጥቕምን ንገዛእ ርእስና እምበረይ ኣምላኽ ካባና ረብሓ ስለ ዘለዎ ኣይኮነን። ስለዚ ኣብ መንፈሳዊ ነገራት ዘሎ ኪዳንን ኣብ ምድሪ ዘሎ ኪዳንን ግን ፈጺሙ ፍልልይ ኣለዎ ማለት እዩ። ምስ ረብሓ ናይቲ ኢኒሼት ዝወስድ ዘሎ ወይ ድማ ናይቲ ተበግሶ ዝወስድ ዘሎ ኣይኮነን ኣብ መንፈሳዊ ነገራት። እንታይ ደኣ ነቲ ሰብ መታን እንታይ ክገብሮ፣ መታን ክረብሖ እዩ። እቲ ቀንዲ ኣገዳሲ ነገራት እዚ እዩ። ስለምንታይ ብዛዕባ ኪዳን ምፍላጥ ኣድለየና? By the way፣ ነዚ ነገራት እዚ መጀመርታ ክንምልሶ ክንክእል ኣለና፣ ጽባሕ ክንመጽእ እንተ ደኣ ኮይንና ማለት እዩ። ነዚ ነገራት እዚ እንተ ደኣ ዘይተመሊስልና ጽባሕ ከይንመጽእ ንኽእል ኢና ማለት እዩ። ምክንያቱ ኩሉ ግዜ ኣብ ህይወት ጉዕዞና ናብራና እንታይ እዩ እንተ ደኣ ኢልና፣ ስለምንታይ፣ ዋይ ዝብሉ ነገራት እንታይ እናገበርና ኢና ንኸይድ? እናመለስና ኢና ንኸይድ። ሓለፈ ግዜ ነጊረኩም ነይረ፣ ኣይርስዖን። ኣብዚ ምህላውና እንታይ እንተ ደኣ ኢልና፣ መልሲ ናይ ስለምንታይ ዝብል እዩ። ስለምንታይ መጺኹም ንዝብል፣ ቃል ኣምላኽ ስለ ዝደለና። ሕጂ እዚ ምምጻእኹም እንታይ እንተ ደኣ ኢልና፣ መልሲ ናይ ስለምንታይ ድብል እዩ ማለት እዩ። ኩሉ ግዜ ሰብ ስለምንታይ ከምዚ ይገብር ኣለኹ፣ ስለምንታይ ድብሉ ነገራት እንተ ደኣ ደይመሊሱ፣ እንታይ እንተ ደኣ ኢልና፣ ከምቲ ሃዋርያ ጳውሎስ ዝበሎ፣ ይምክት ኣለኹ ግና ከምቶም ንፋስ፣ ከምኡ እዩ ማለት እዩ። ዋላ ሓንቲ ዓላማ ድበሃል የብልካን ማለት እዩ። ስለዚ ስለምንታይ ኢና እባ ኣብዚ ግዜ እዚ ሲ ሰለስተ መዓልቲ ይኸውን፣ ሰለስተ ግዜ ነዚ ነገራት እዚ ክንመሃር ኢና። ኦኬ፣ ግን ስለምንታይ እባ ብዛዕባ ኪዳን ምምሃር ኣድለየና? ምክንያቱ ኣነ ካብ ቫንኮቨር ክመጽእ ከለኹ ብዙሕ ማይላት እየ መጽየ ማለት እዩ። ሓቀይ? ንስኻትኩም ከዓ in terms of time ነዚ ነገራት እዚ ክትርእይዎ ከለኹም ከዓ ዋጋ ከፊልኩም ኢኹም ኮፍ ኢልኩም ዘለኹም ማለት እዩ። ኣነ እንተ ደኣ ደይረቢሐኩም በቲ ኣምላኽ ዝሃበኒ ጸጋ፣ ንስኻትኩም ከዓ ገለ ነገራት እንተ ደኣ ደይተረቢሕኩም ትርጉም ድበሃል የብሉን። ሓቀይ? ምክንያቱ እዚኣ ነገራት እዚኣ እየ እንዳሓሰብኩ ዝመጽእ፣ እዚኣ ነገራት እዚኣ እንዳሓሰብኩ ክጽሊ ድውዕል፣ ናይ ብሓቂ እየ ዝነግረኩም ዘለኹ ፕሮግራም ኢሎም እንታይ? ስለምንታይ ብዛዕባ ኪዳን ምምሃር ኣድለየና? ወይ ድማ ስለምንታይ ብዛዕባ ኪዳን ምፍላጥ ኣድለየና? ብፍላይ ከዓ መንፈሳዊ ነገራት፣ ዓበይቲ ነገራት ኣለዉ። ገለ ሓሳባት ክነግረኩም። By the way፣ መጀመርታ ብዛዕባ ኪዳን ምፍላጥ ደድልየና እንታይ እንተ ደኣ ኢልና፣ ዘለኣለማዊ ምኽሪ ናይ እግዚኣብሔር ኪዳን። እዚ ዘለኣለማዊ ምኽሪ ናይ እግዚኣብሔር ድብል ሓሳባት ክነግረኩም። By the way፣ ጽቡቕ ጌርና መታን ክንርድኦ። ዘለኣለማዊ ድብል ካብ ዘለኣለምነት ዝወፀ እዩ። ዘለኣለም ክንብል ከለና ኸ እንታይ እንተ ደኣ ኢልና፣ ብግዜ ኣንጻር ኢና ንዛረብ ዘለና ማለት እዩ። ስለዚ ካብ ግዜ ወጻኢ ዘሎ ኣቆጻጽራ እንታይ እንተ ደኣ ኢልና፣ ዘለኣለምነት እዩ ማለት እዩ። ኣብ መንጎ እንታይ መሲልኩም? ኣብ መንጎ እቲ እግዚኣብሔር ካብ መጀመርታ ንሰብ ምስ ፈጠረ፣ እባ ንሰብ ቅድሚ ምፍጣሩ ፀሓይን ወርሕን ኢሉ ምስ ፈጠረ፣ ጸልማት መዓልቲ ክህሉ፣ እዚ ድማ መቁጸሪ ግዜ ንዓመት ንወርሕታት ክኸውን ኢልዎ ተዛሪብዎ ዘሎ ኣብ ቀዳማይ ምዕራፍ ዘፍጥረት ምስ ረኣናዮ፣ ካብኡ ንንየው ስጋዕ እዚ ምምጻእ ናይ የሱስ ክርስቶስ ዘሎ ዓለም እትውድኣሉ ኢልና ንዛረበሉ ዘለና፣ ንሱ እንታይ እንተ ደኣ ኢልና፣ ግዜ ኣለዎ ማለት እዩ። ንሕና ኩሉ ነገራትና እንገብሮ እንታይ እንተ ደኣ ኢልና፣ ኣብ ግዜ ዝተደረተ እዩ። ሓቀይ ምሽ? ቆጸራታትና፣ ነገራት፣ ፕላናትና፣ መደባት እግዚኣብሔር ከይተረፈ ኣብ ምድሪ ንዝገብሮም ዘበለ ነገራት ብምልኦም ናይ ምንታይ ውህደት እዮም እንተ ደኣ ኢልና ናይ ግዜ ሓቂ። ኩሎም ነገራት እግዚኣብሔር ክገብር ከሎ ብምንታይ እዩ ገይርዎም እንተ ደኣ ኢልና ብግዜ እዩ ገይርዎም። I hope ብዛዕባ ግዜ ዝበሃል ነገራት ጽቡቕ መረዳእታ ኣለኩም ኢለ ይሓስብ። ንምሳሌ ኣብ መጽሓፍ ቅዱስና ግዜ ዝበሃል ብዛዕባ ዝርጉሕ ውሁብ ግዜ ዝበሃል እንተ ደኣ ርኢናዮ ኣብ መጽሓፍ ቅዱስ ናትና ግዜ ዝበሃል ወይ ድማ ካብ እቲ ካልኢታት ኣትሒዝካ ሰዓታት፣ ከምኡ ተገሊጹ ሓቂ። መዓልቲ፣ ወርሒ፣ ሰሙናት ዝብል ዓመታት፣ ዘበናት ዝበሃል ተገሊጹ ኣሎ ምሽ ሓቂ። እቲ ግዜ ዝበሃል ንሰብ ዝተዋህቦ ዝርጉሕ ግዜ ወይ ድማ ውሁብ ግዜ ንብሎ ማለት እዩ። ሕጂ ኣብቲ ምበቆል ቃሉ ነዚ ነገራት እዚ እንተ ደኣ ርኢናዮ ብፍላይ ካብ ሓድሽ ኪዳን ነዚ ነገራት እዚ ብግሪክ ስለ ዝተጻሕፈ ብቋንቋ ጽርአት ስለ ዝተጻሕፈ እንታይ እዮም ድልዎ እንተ ደኣ ኢልና ክሮኖስ ይብሎ ማለት እዩ። እንታይ ማለት እንተ ደኣ ኢልና ዝርጉሑ ንሰብ ዝተዋህበ ግዜ ማለት እዩ። ግን ኣብ መንጎ እግዚኣብሔር ብመደብ ዝገብረሎም ነገራት ግን ኣለዉ ማለት እዩ። እቲ ካይሮስ ዝብል ሓሳባት እንታይ እንተ ደኣ ኢልና ምዱብ ግዜ። ንምሳሌ ኣብ መጽሓፍ ቅዱስና እንተ ደኣ ርኢናዮ ናይ የሱስ ክርስቶስ ኣመጻጽኣ እግዚኣብሔር እንታይ እዩ ተጠቂሙ? ግዜ እዩ ተጠቂሙ። ሓቀይ ምሽ? ምልኣት ዘበን ምስ መጸ ድማ ይብለና ገላትያ 4 ምዕራፍ እንተ ደኣ ርኢናዮ ማለት እዩ። ሓቀይ ነቲ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ለኣኾ ይብል። የሱስ ክርስቶስ ናብ መስቀል ክኸይድ ከሎ እንተ ደኣ ርኢናዮ ብግዜኡ ድማ ምእንቲ ዓመፅቲ ሞተ ይብለና። ሓቀይ ስለዚ ኩሉ ኣምላኽ ድገብሮ ንምሳሌ ክኸይድ ከሎ እንተ ደኣ ርኢናዮ ግዜኡ ኣይበጽሐን እሞ ኣይሓዝዎን ድማ ይብል። ሓቀይ ኣምላኽ ግዜ ይጥቀም እዩ ኣምላኽ። ተረዲኹም ኣለኹም? ኩሉ ዝገበሮ ዘበለ ነገራት ኣብ ምንታይ እንተ ደኣ ኢልና ኣብ ግዜ። ምኽንያቱ ንሰብ ተባሂሉ ዝተፈጥረ ዓለም፣ እዚ ግኡዛዊ ዓለም እንታይ ኣለዎ እንተ ደኣ ኢልና ግዜ ዝበሃል ነገራት ኣለዎ። እዚ ግኡዛዊ ዓለም ኣብ ደይብሉ ግን ግዜ ዝበሃል ነገራት የለን ማለት እዩ። ዘለኣለም ኢልና እምበኣር ክንዛረብ ከለና ሕጂ ኣብቲ ኣቆጻጽራ ሰሌዳ ናይ እግዚኣብሔር ብናትና ደይኮነሲ ብናይ ኣቆጻጽራ ሰሌዳ ናይ እግዚኣብሔር ደሎ ማለት እዩ። ሓደ ሓደ ግዜ እኮ ኢማጂን ሕሰብዎ፣ ናብ መጽሓፍ ቅዱስ ክዛረበና ከሎ ሲ ብዛዕባ ምጽኣቱ ክዛረብ ከሎ ርኢና ኣለና። ጴጥሮስ ድዩ ክዛረብ ከሎ እዛ ሚስጥር እዚኣ ኣይትሰወርኩም ኢሉ ክዛረብ ከሎ፣ ምኽንያቱ ሰባት በቆጻጽራ ሰሌዳ ሰብ ክቆጽሩ ከለዉ ንምጽኣት ናይ እግዚኣብሔር እንታይ ኮይንዎም እንተ ደኣ ኢልና ደንጉይዎም። ምስ ደንጎዮም ከዓኒ ካብቲ ኣቦታትና ዝደቀሱላ ግዜን ሰዓታትን ኩሉ ከም ዘለዎ እዩ ዘሎ። ስቕ ኢልካ እዩ ምጽኣት ዝበሃል ነገራት ኢሎም እንታይ ኮይኖም እንተ ደኣ ኢልና ተስፋ ቆሪጾም። ሓቀይ እዚኣ ሚስጥር እያ ኢልዎም ጴጥሮስ ማለት እዩ። ሓደ ደይተረዳእኩም ነገራት ኣሎ ኢሉ። ኣቆጻጽራ ሰሌዳ ሰብን ኣቆጻጽራ ሰሌዳ እግዚኣብሔርን ቶታሊ በበይኑ ኢልዎም። ከመይ? ንስኻትኩም 1000 ዓመት ኢልኩም ክትቆጽሩ ከለኹም ሲ ኣብቲ ኣቆጻጽራ ሰሌዳ ናይ እግዚኣብሔር ወይ ድማ ኣብቲ መንፈሳዊ ዓለም ግን ኣብቲ ዘለኣለምነት ግን ሓደ መዓልቲ ኢሉ እዩ ዝቆጽር እዩ። ክትቅበሎ ከብደካ እዩ መቸም። ሓቂ ክንደይ ጌርና ኣለና ማለት እዩ በዚ መዓልቲ? ክልተ መዓልቲ ኢና ጌርና ዘለና። ኣምላኽ ክቆጽር ከሎ ንሓስ 2000 ዓመት ገለመለ ኢልና ክንቆጽር ከለና ሲ ኣምላኽ ከዓስ ክልተ መዓልቲ ኢሉ ይቆጽር ማለት። That's why እኮ እዚ ሚስጥር እዩ ኢሉ ተዛሪቡ ዘሎ ማለት እዩ። ሚስጥር እዩ እዚኣ ከይትስወረኩም ኢሉ ዝዛረብ ዘሎ። ኣቆጻጽራ ሰሌዳ ሰብን ኣቆጻጽራ ሰሌዳ እግዚኣብሔርን በበይኑ እዩ። ንሕና ዘለናዮ ዓለም፣ ዓለምና እዚ ንሕና ንፈልጦ እዩ። 24 ሰዓት ከም ሓንቲ መዓልቲ፣ ሓንቲ መዓልቲ ደሚርና ኣብ ሸውዓተ መዓልቲ ምስ በጻሕና ሰሙን ኢልና ንቆጽሮ፣ ብድሕሪኡ ኸዓ 12 ኣዋርሒ ቆጺርና ዓመት፣ ዓመት ንዓና ነዊሕ ዓመታት ማለት እዩ። ኣምላኽ ንናይ ሰብ ነገራት ክዛረብ ከሎ ርኢኹም ኣለኹም ከምዚ ኢሉ ብዘሎ ስጋ ከም ሳዕሪ ኢሉ፣ ብዘሎ ክብሩ ድማ ከም ዕምበባ ሳዕሪ እዩ ኢሉ። ሓቂ እንታይ ማለት እዮም? ሕጂ ብዛዕባ ስጋ፣ ብዛዕባ ዝጉእዛዊ ዓለም እዩ ዝዛረብ ዘሎ፣ ብዛዕባ ዝጉእዛዊ ፍጥረት እዩ ዝዛረብ ዘሎ። ብዘሎ እቲ ስጋ ኢሉ። ሕጂ ብዘሎ ስጋ ማለት ሕጂ እንታይ ማለት ተደኣ ኢልና ብዛዕባ እቲ ሰብ ዝበሃል እዩ ዝዛረብ። ናይ ሓደ ውልቀ ሰብ ግዜ ኣይኮነን ዝዛረብ ዘሎ፣ ናይ ሰብ ግዜ እዩ ዝዛረብ ዘሎ ማለት እዩ። ናይ ሰብ ግዜ ኣምላኽ ክዛረብ ከሎ ሲ ከመይ መሲልኩም? ከምዚ ኣብዚ ከባቢኹም እዚ ክትመፁ ከለኹም ሓደ ዕምበባ ምስ በቆለ ክትርእይዎ ጸኒሕኩም ሲ ድሕሪ ገለ ግዜያት ምስ መጻኹም ግና ደየለ ዝጸንሐኩም ከምኡ እዩ ማለት እዩ። ኣምላኽ ክሪኦ ከሎ ሲ ከምኡ እዩ እቲ ናይ ሰብ ግዜ ዝበሃል ማለት እዩ። ብዘሎ ክብሩ ድማ ኢሉ። መቸም ሰብ ብስግኡ ክብሪ ኣለዎ ሓቀይ። እዘር ትምህርቲ በልዎ፣ ስልጣን በልዎ፣ ገለ በልዎ። ሕጂ እቲ ክብሩ ኢልዎ ደሎ ንዕኡ እዩ። ከም ዕምበባ ሳዕሪ እዩ ኢሉ። ሳዕሪ ይነቅጽ፣ ዕምበባ ኸዓ ይረግፍ ኢሉ። ምኽንያቱ ናይ ሰብ ግዜ ሓፂር እዩ። ንሕና እኮ ዝመስለና መቸም ንዓና 80 ዓመት ነዊሕ እዩ። ገሌና ፍርቂ ወዲእና ኢና መቸም ናብ ገለ፣ ድሕር ብኸምኡ ኮይኑ ሲ ገለ ፍርቅታት ኢና በፂሕና ዘለና። ከማን ገሊኡ ወሲድና ኢና። ኣብዛ ምድሪ እዚኣ ኩሉ ላዕልን ታሕትን ንብሎ፣ ኩሉ ዋጋ ንኸፍሎ፣ ነዛ ናይ ሰብ ግዜ ትበሃል ኣብ ኣቆጻጽራ ሰሌዳ ናይ እግዚኣብሔር ሲ 70 ወይ ድማ 80 ከም ቋሕሰም ከማን ደይ ትኸውን። ንሓንቲ ረኣይዋ፣ ንሓንቲ ዓመት፣ ን1000 ዓመት ከም ሓንቲ መዓልቲ ኢሉ እንድሕር ቆጺርዋ ሲ 80 ዓመት ሲ ኣብ ኣቆጻጽራ ሰሌዳ ሰብ ኣብ ሚዛን ከተእትዋ ከለኻ ሲ ከመይ ምኾነት ማለት እዩ? ከምዚ ምሽ ብዘለዉ ኣህዛብ ሲ ከም ነጥቢ ኣብ ዕትሮ፣ ከም ሓንቲ በሰር ድማ ኣብ ሚዛን እዮም ኢሉ ምሽ ሓቂ? ኣህዛብ ብምልኦም ሕጂ ካብ እስራኤል ወጻኢ ብምልኦም ኣብ ምድሪ ዘለዉ ማለት እዩ። በሰር ማለት እንታይ? ገፈል ማለት እዩ። ገፈል ኣብ ክስታይ እንድሕር ጌርካዮ ሲ ኣብ የላ እውን ኣይትሪኣን ኢኻ ማለት እዩ። ከምኡ እዩ እንድሕር ኢልዎስ ብግዜ ኣንጻር እንድሕር ሪኢኹሞ ሕጂ ሓንቲ 80 ዓመት ናይ ሰብ ሲ ከመይ ኢልኩም ትሓስቡ? 1000 ዓመት እንድሕር ከም ሓንቲ መዓልቲ ኮይና ሲ ኣብ ሰከንድታት ኢና ክነእትዋ። ንሰከንድታት ኣቆጻጽራ ናይ እግዚኣብሔር ኢና ንዛረብ። ዘለኣለምነት ከረድእ ስለ ዝደለኹ እየ፣ ባይ ዘ ወይ፣ ካብ ርእስተይ ከይተውፅእ። ሃገር ሰላም። ዘለኣለምነት እንታይ እንተ ደኣ ኢልና፣ ኣቆጻጽራ ሰሌዳ ናይ እግዚኣብሔር እዩ። ስለዚ ኣምላኽ ካብ መጀመርታ ሓሲቡ፣ ባይ ዘ ወይ፣ ኣምላኽ ራንደምሊ ኣይገብርን። ከምዚ በጋጣሚ መጺዎ ገለ ኣይገብርን እዩ ኣምላኽ። ኣብ መጽሓፍ ቅዱስና ዳትስ ዋይ እንድሕር ግዜ ዝበሃል ሃልዩ መደብ ሓሲቡ እዩ ገይሩ ማለት እዩ። ኦኬ? ስለዚ ንሰብ ክገብር እንከሎ ካብ መጀመርታ ምስ ሰብሲ እንታይ እዩ ክገብር ኢሉ እዩ እግዚኣብሔር ሰብ ፈጢርዎ ኢና ንብል ዘለና? ካብ መጀመርታ፣ from the beginning ምስ ሰብሲ ኪዳን እዩ ነይርዎ። ኣብ መጽሓፍ ቅዱስና ከምኡ ኢልኩም ትሓስቡ? ንኣዳምን ንሄዋንን ምስ ፈጠሮምሲ ኣምላኽ ምስ ኣዳምን ምስ ሄዋንን ኪዳን ኣትዩ ኢልኩም ትሓስቡ? But it is ኪዳን እዩ ኣትዩ እግዚኣብሔር። እግዚኣብሔር ምስ ኣዳምን ምስ ሄዋንን ዝነበሮ ርክብ ምስ ናይ መጀመርታ ፍጥረት ናይ ሰብ፣ ተረዲእኹም ኣለኹም? ብኣዳም ኣቢሉ እግዚኣብሔር ዝሪኦ ዝነበረ እንታይ እንተ ደኣ ኢልና ሰብ እዩ። ሲንግል ፐርሰን ኣዳምን ሄዋንን ኣይኮነን። ዳትስ ዋይ ከዓ ኣዳም ምስ ሞተ ኩላትና ዝሞትና ማለት እዩ። ሓቂ? ስለዚ ብዛዕባ ሰብ ኢና ንዛረብ ዘለና ማለት እዩ። ካብ ሰብሲ መጀመርታ ክጅምር ከሎሲ እንታይ እዩ ናይ ኣምላኽ መደብ ነይሩ እንተ ደኣ ኢልና እምበኣር ኪዳን እዩ ነይሩ። ዳትስ ዋይ ኪዳን ኖርማል ኣይኮነን። ኣዚኻ ክፍለጥ ዘለዎ ነገራት እዩ። ኣምላኽ ምሳና ሲ ክነብር እንከሎ ሲ ተረዲእኹም ኣለኹም ባዕሉ ብዘበገሶ ማለት እዩ። እሞ ኸዓ ንናትና ረብሓ ደኣ እምበር ንሱ እንኮላይ ረብሓ ዘለዎ ዘይኮነ ከምቲ ናይ ምድሪ ንዛረቦ ዘለና ማለት እዩ። ኪዳን ማለት ከዓ ተረዲእኹም ኣለኹም ንምንታይ እዩ ዘመልክት እንተ ደኣ ኢልና ቃል እዩ ደመልክት ማለት እዩ። ኩሉ ግዜ ኣብ ኪዳን ከዓ እንታይ እዩ ዝሓትት እንተ ደኣ ኢልና ጽንዓት እዩ ዝሓትት። ናይ ኣምላኽ እሙንነት፣ ናይ ኣምላኽ ጻድቕ ምዃኑ ትርእይዎ ኣብ ምንታይ እንተ ደኣ ኢልና ኪዳን፣ ኣምላኽ ኣብ ኪዳን እሙን ስለ ዝኾነ። ስለዚ እምበኣር መጀመርታ ንሰብ ክፈጥሮ ከሎ እግዚኣብሔር እንታይ እዩ ገይሩ እንተ ደኣ ኢልና እምበኣር ምስ ሰብ ኪዳን እዩ ተኣታትዩ። ስለዚ ኾይ ኣብ መጽሓፍ ቅዱስና እንተ ደኣ ርኢኹሞ ኣብ ትንቢት ሆሴዕ ክዛረብ ከሎ ርኢኹሞ ኣለኹም ከምዚ ኢሉ 6 ፍቕዲ 7 ክዛረብ ከሎ እንታይ ኢሉ መሲልኩም? ንሳቶም እውን ከም ኣዳም ኪዳነይ ኣፍሪሶም እዮም እሞ ጠለሙኒ ኢሉ። ከም መን? ግን ኣብ መጽሓፍ ቅዱስና ምስ ኣዳምን ምስ ሄዋንን ኪዳን ዝተኣታተዎ ነገራት ግን ትረኽቡ? ኪዳን ድብል ቃል ትረኽቡ? ኣይትረኽቡን ኢኹም። ልክዕ ከመይ መሲልኩም? ኣብ ድመጽእ ዘሎ ግዜ ናብ ሓደ ነገራት ክነግረኩም እየ። ኣብ መጽሓፍ ቅዱስና ብፍላይ ዘፍጥረት ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ሜይን ኢምፖርታንት ነገር እዩ። እቲ እንደ ዓብየ ኣብኡ ጽቡቕ ገይሩ እንድሕር ተረዲእካ ደሎ ሓሳብ ናይ እግዚኣብሔር ክትርድኦ ቀሊል እዩ። ኣብ ገሊኡ ብብርሃን ናይ ሓድሽ ኪዳን ኢኻ ትረኽቦ እምበር ኣብ ደለዎ ቃል ብቃሉ ከይትረኽቦ ትኽእል ኢኻ ማለት እዩ። ንምሳሌ ኪዳን ድብል ሓሳባት ተደኣ ርኢናዮ ኣብ ዘፍጥረት ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ እግዚኣብሔር ንኣዳምን ንሄዋንን ወይ ድማ ንሰባት ክፈጥሮም ከሎሲ ንዑ ኪዳን ንተኣታተው ኢሉ ወይ ድማ ምሳታቶም ኪዳን ኣትዩ ድብል ቃል ኣይትረኽቡን ኢኹም ማለት እዩ። ግን ሆሴዕ ክዛረብ ከሎ ወይ ድማ መንፈስ እግዚኣብሔር ብሆሴዕ ክዛረብ ከሎ ግና ከምቲ እስራኤል ሽዑኡ ዝጠለመቶ ኣብ ሆሴዕ ደሎ ርኢናዮ ኣለና። ምሽ ሓቀይ? ብዛዕባ እንታይ እዩ ዝዛረብ እንተ ደኣ ኢልና ብዛዕባ ኪዳን እዩ ዝዛረብ። ምእንቲ እዚ ንእስራኤል ኣብቲ ግዜ እቲ ክዛረባ ከሎ ንእስራኤልን ንይሁዳን ኣብቲ ግዜ እቲ ክዛረበን ከሎ እንታይ ገበራ እዩ ድብል እንተ ደኣ ኢልና ዘመዋ። እስራኤል ኣዴኹም እንታይ ጌራትኒ እያ ኢሉ ኣመንዚራ እያ፣ ጠሊማትኒ እያ፣ ኪዳን ኣፍሪሳ እያ። ስለዚ ብምሳሌ ሕጊ ተፈጥሮ ሰብኣይን ሰበይትን ወይ ድማ ዝምድና ተጻይ ጾታ ብምግባር ብዛዕባ እቲ ኪዳን ክዛረቦም እንከሎ ግን from the beginning ከመይ ገይሮም ንምሳሌ ምጽዎ ከምቲ ኣዳም ኪዳን ዘፍረሰ ከምኡ ኪዳኖም ኣፍሪሶም እዩ። ለካ ምስ ኣዳም ኪዳን ነይርዎ እዩ። ለካ ኣምላኽ ምስ መጀመርታ ምስ ሰብ ክስታይ ክገብር ከሎሲ ብኪዳን እዩ ጀሚርዎ ለካ ጉዕዞ። ምሳሌ ሓንቲ ነገር ክነግረኩም። ኣብ መጽሓፍ ቅዱስና እግዚኣብሔር ካብ መጀመርታ ኣትሒዙ ጓሳ ከም ዝነበረ ወይ ድማ ሰብ ክወድቕ ከሎሲ ካብ ጉስነት እግዚኣብሔር ከም ዝወፀ ኣብ መጽሓፍ ቅዱስና መቸም ኣብ ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ኣይትረኽብዎን ኢኹም። ሓቀይ? ኣብ ዘፍጥረት እግዚኣብሔር፣ ሰብሲ ኣብ ትሕቲ ጉስነት እግዚኣብሔር ከም ዝነበረ። ጴጥሮስ ክዛረብ ከሎ ግን እንታይ ኢሉ? ናብ ጓሳኹምን ሓላው ነፍሳትኩም እንታይ ኮይንኩም ኣለኹም? ተመሊስኩም ኣለኹም። ሓቂ ደ? ምምላስ እንታይ ማለት እዩ? ዝነበርካዮ። ሓቂ ደ? ንምሳሌ ኣነ ተመሊሰ ደ ዋላ መፀ? ተመሊሰ። ዝሓለፈ ግዜ መፀ። ሕጂ ተመሊሰ። ምኽንያቱ ነይረ እየ። ተረዲእኹም ኣለኹም? ተመሊስኩም ኣለኹም ዝብል ንዝነበርካዮ። ግን ኣብ ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ቃል ብቃሉ ኣብ ትሕቲ ጉስነት ከም ዝነበረ ሰብ ትረኽቡ? ኖ፣ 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 ኣይትረኽቡን ኢኹም። It's the same ማለት እዩ። ቃል ብቃሉ ኪዳን ዝበሃል ነገራት ኣይትረኽቡን ኢኹም። ግን ኣምላኽ ክምድብ እንከሎ፣ ምኽንያቱ ነቢ እዩ ሆሴዕ። ብመንፈስ ትንቢት ነቲ ዝነበረ ግዜ ክዛረብ ከሎ፣ ኣዳም እንታይ እዩ ገይሩ እዩ ድብል ዘሎ? ኣዳም ኪዳነይ ኣፍሪሱ እዩ እዩ ድብል ዘሎ። ለካ እግዚኣብሔር ምስ ሰብ ካብ መጀመርታ ሄ ኢሉ ጉዕዝኡ ክጅምር ከሎሲ ብምንታይ እዩ ጀሚሩ እንተ ደኣ ኢልና እምበኣር ብኪዳን እዩ ጀሚሩ። ኣምላኽ ናይ ኪዳን ኣምላኽ እዩ። ኧረ ኣሜን ክሰምዕ። ኣምላኽ ናይ ምንታይ ኪዳን እዩ? ናይ ኪዳን ኣምላኽ እዩ። ኣምላኽ ባዕሉ ዘበገሶ፣ ኣምላኽ ባዕሉ ዝጀመሮ ኪዳን ኣሎና። ኪዳን ቀንዲ ኣገዳሲ ነገራት እዩ። ኣነ ኪዳን ከይኣተኹ በዓልቲ ቤተይ ተራ ሰብ እያ። ኣነ ኪዳን ምስ ኣተኹ በዓልቲ ቤተይ ግን ተራ ሰብ ኣይኮነትን ንዓይ። ደቋጭሮ ነገራት ኣሎ፣ ኣኮሚዴት ትገብሮ ነገራት ኣሎ። ሓቀይ? ንምሳሌ ንገለ ካብ መንጎኹም ዘለዋ ብኺዳን ዝተኣታተኹም መን እሞ ዝተመርዓኹም መን መጀመርታ ኪዳን ቀደም ምእታውኩም ኣብ ማእኸል ካልኦት ኣዋልድ ከለዋ ከም ካልኦት ኣዋልድ እየን። ንኹሉ ነገራት ማለት እየ። ኪዳን ክዛረብ ከሎ ግን መጽሓፍ ቅዱስ እንታይ ኢሉ? ኪዳን ኣገዳሲ ነገራት ስለ ዝኾነ ሰብኣይ ንሰበይቱ እንታይ ይግበራ? ከም ስግኡ። ከመይ? ከምቲ ክርስቶስ ንማሕበሩ። ትርእይዎ ኣለኹም ኪዳን? ኪዳን ምፍላጡ ዘድልየና ዘለዓለማዊ ምኽሪ ናይ እግዚኣብሔር ከምዚ ራንደም ሓደ ግዜ ምስ ወደቕና ዝጀመሮ ነገራት ኣይኮነን። ሓደ ግዜ ነጊረኩም ነይረ ብዛዕባ ፍቕሪ ኣምላኽ ክዛረብ ከለኹ ኣምላኽሲ፣ ሰብ ምስ ወደቐ ኣይኮነን ዳሕራይ ፍቕሪ ተበጊስዎ ንሰብ። ኖ፣ ካብ መጀመርታ እዩ። From the beginning ዝበሃል ነገራት እንተ ደኣ ተረዲእና እምበኣር ኣምላኽ ካብ መጀመርታ ኣትሒዙ እዩ ነዚ ነገራት እዚ ቋፂርዎ። ሓልዮቱ፣ ለውሃቱ፣ ምክንኻኑ፣ ኩሉ ነገራቱ፣ እቲ ፓኬጅ ጽቡቕ ዝበሃል ነገራት ዘለዎ ኣበይ እንተ ደኣ ኢልና ኣብ ኪዳኑ እዩ። ኣብ ዝመጽእ ዘሎ ግዜና ንሪኦ ኢና። እስራኤላውያን እኳ ካብቲ ቀንዲ ምስ ካልኦት ዘመክሖም ዝነበረ እኳ እንታይ ስለ ዝነበሮም? ኪዳን። That's it። ደረቶም ነፊሖም እዚ ዘይጉዙር ኢሎም ዝምክሑ ዝነበሩ እንታይ ስለ ዝነበሮም እንተ ደኣ ኢልና ምናልባሽ እኮ ሓደ ብሓደ ተባኢሶም ኣብ በቲ ኩነት ከመዘራረባ ሰብ እኮ ተረዲእኹም ኣለኹም ክስታይ እኮ ይኮኑ እኮ ይኽእሉ እዮም። ትምክሕቶም ግን እንታይ እንተ ደኣ ኢልና ግን ኪዳን ኣምላኽ ዝበሃል ነገር ማለት እዩ። ንሕና ዶ ከም ካልኦት ሰባት ኢና? It is your identity። መንነትካ ምፍላጥ መቸም ተረዲእኹም ኣለኹም። ሸናዕ መንከል እብል ሓደ ሸናዕ ክትብል ይገብረካ እዩ። ኣሜን ሸናዕ በሉ እስኪ እግዚኣብሔር ይመስገን። ምኽንያቱ ኣምላኽ ምሳኹም ኪዳን ኣለዎ። ኧረ ባዕሉ ዘበገሶ ኪዳን እዩ ዘለዎ። ንስኻትኩም ከይፈለጥኩሞ ከለኹም፣ ንሕና ከይፈለጥናዮ ከለና፣ ናብ ክውንነት ትበሃል ከይመጻና ከለና፣ ኣምላኽ ኣብ ዘለዓለማውነቱ መኺሩ እዩ እንታይ ገይርዎ እንተ ደኣ ኢልና ኪዳን ገይሩ። ብኺዳን እዩ ጀሚርዎ ጉዕዞና። ስለዚ እምበኣር ኪዳን ክንብል እንከለና ንምንታይ እዩ ምፍላጥ ደድልየና ብዛዕባ ኪዳን? ንምንታይ ምምሃር የድልየና እንተ ደኣ ኢልና እምበኣር ዘለዓለማዊ ምኽሪ ናይ እግዚኣብሔር ስለ ዝኾነ። ኣሜን። ካልኣይ ምፍላጥ ደድልየና ንምንታይ እንተ ደኣ ኢልና ካብ ኣዳም ኣቢልና መቸም ጀሚርና ኣለና። Which means ካብቲ ናይ መጀመርታ ፈላሚ ናይ ሰብ ኢና ንዛረብ ዘለና ማለት እዩ። ስለዚ ካብኡ ኣትሒዙ እግዚኣብሔር ኣብ ልቡ ዝነበረ ኪዳን እንድሕር ኮይኑ ኪዳን ማለት እምበኣር ኣብ መንፈሳዊ ነገራት ዓብዪ ትርጉም እዩ ዘለዎ ማለት እዩ። That's why ኣብ ገጻት መጽሓፍ ቅዱስ ብምሉኡ ሸፊኑ ንረኽቦ ኪዳን ድብል ሓሳባት ማለት እዩ። እግዚኣብሔር ካብኡ ንኔው ኩሉ ግዜ ኪዳኑ እናሓደሰ እዩ እንታይ ዝገብር ነይሩ እንተ ደኣ ኢልና ዝነብር ነይሩ። ንምሳሌ ኣብ ሆሴዕ ዓንተወይ ከም ዘንበብናዮ እንተ ደኣ ርኢናዮ እንታይ እዩ ገይሩ እንተ ደኣ ኢልና ምሕረት ኣይገብረላን እየ፣ ድሕሪ ሕጂ ሰበይተይ ኣይኮነትን ገለ መለ ኢሉሲ፣ ግን ኣምላኽ ናይ ምሕረት ኣምላኽ ስለ ዝኾነ ግን እንታይ ኮይኑ እንተ ደኣ ኢልና እንደገና ኪዳኑ ክሕድስ ከሎ ኢና ንርኢ። ኣሜን። መቸም ኣብ ገለገለ ግዜ ከምቲ ዓንተወይ ዝተዛረብክዎ ኣብ ኩነታትና ኣብ ግዜና ግዜ እናወሰድና ክንከይድ ከለና ኣምላኽ ኪዳን ምፍራስ ኢሉ ዘቋፅሮ ቅዲ ኣካይዳ እንኸዶም ወይ ድማ ንነብሮም ዘለና ነገራት ከዓ ድርድኡና ነገራት ከዓ ክህልዉ ይኽእሉ እዮም። ኣምላኽ ነዞም ነገራት እዚኦም ክዛረቦም እንከሎ ብፍላይ ኣብ ሆሴዕ ክዛረብ ከሎ እኮኒ እንታይ እዮም ኮይኖም እንተ ኢልና እስራኤላውነቶም እኮ ይገደፉን። ግና ኸ ኣብ ምምላኽ ጣዖታት ጀሚሮም። ተረዲኹም ኣለኹም? ናብ ካልኦት ዲፐንድ ክኾኑ ጀሚሮም። ኣምላኽ ከዓ እዚ ነገራት እዚ እንታይ ገይርዎ እንተ ኢልና ኣቕኒእዎ። ምኽንያቱ በዓል ኪዳን እዩ። ኣብ ገለ ቅዲ ካይዳና፣ ኣብ ገለ ኣነባብራና፣ ከምቲ መጀመርታ ኣብ ግዜ ንእስራኤል ከምኡ ኢልዋ ደሎ ኣብ ትንቢት ኤርምያስ ካልኣይ ምዕራፍ ክዛረብ ከሎ እንታይ ኢልዋ ኣሎ? እቲ እንታይ ኮለኺ ኢልዋ? መርዓት ኮለኺ። መጀመርታ ኪዳን ክንተኣታተው ከለና ዝነበረ ፍቕሪ ኢልዋ። ሓቂምሽ? ሽዑኡ ኣብ ምንታይ ጎይኺ ኢኺ ኢልዋ? ኣብ ፅምፅም በረኻ። እሞ ከዓ ብዙሕ ዘፍርሕ ዘለዎ ዋላ ሓንቲ ዘይብሉ። ኣብ ከምኡ ዝጎየና ሰባት፣ ኣብ ከምኡ መንፈሳውነትና ዘርኣና ሰባት፣ ኣብ ገለ ምቾት ግን ዘለና ዝደርበና ሰባት ኣብዚ መዓልታት እዚ ኪዳንና ክነሐድስ ከድልየና። ኣብ መንፈሳውነት ከምዚ ኮ ነይረ እየ ኣይፍቀድኒ። ኣብ ሕጊ ተፈጥሮ ጥራይ ከምዚ የልዕል ነይረ እየ ድበሃል። ዋላ ሓደ ሰብ ዝባን ሕጊ ዘይብለካ ዝበልኩም። ኣብ መንፈሳውነት ኣለኹ፣ ይቕፅል ኣለኹ፣ ይሕድስ ኣለኹ እናበልከ። ሎሚ ኪዳን ምሕዳስ ይኾነልና። ንዝክሮም ተወፋይነትና ኣብ ማሕበር ኣምላኽ ዝነበረና ነገራት ኩሉ ሻዕ ክንስበኾ ነዚ ነገራት እዚ ዕድል ኣይንሃብ። ሎሚ ንገሌና መወዳእታ ይኹነልና። ካልእ እኮ ይተድልየና ነ። ምናልባሽ ነዊሕ ግዜ ልብና እናሓዘና፣ ልብና እናወቐሰና ከሎ ነቲ ናይ ቀደም ዝነበረ ነገራትና ደርቢና ንመላለስ ሰባት እንተ ደኣ ሃሊና ዋላ ሓንቲ ዋጋ ኣይሓተናን። ምናልባሽ ናይ ሓንቲ መዓልቲ ክልተ መዓልቲ ተዓፂኻ ጸሎት ጥራይ ተፍቅድ። ኮሚትመንት ምእታው ኪዳነ ይሕድስ ኣለኹ ኢልካ ምምላስ። ሎሚ ንገሌና ከምኡ ኾነልና። ምኽንያቱ ኣምላኽ፣ ኣምላኽ ኪዳን እዩ። ካብ መጀመርታ ክጅምር ከሎ ኣምላኽ ምስ ሰብ እንታይ እዩ ተኣታትዩ እንተ ደኣ ኢልና ኪዳን እዩ ተኣታትዩ። ካልእ ኣብ መፅሓፍ ቅዱስና እንተ ደኣ ርኢናዮ ኣብ ኩሉ ናይ መፅሓፍ ቅዱስና ሓሳባት ሸፊኑ ንረኽቦ ኪዳን ዝብል ሓሳባት እዩ። ንምሳሌ ምስ ኖህ እንተ ደኣ ርኢናዮ እሶም ዓበይቲ ናይ ኣምላኽ ሰባት ትበሃል። እግዚኣብሔር እንታይ እዩ ተኣታትዩ እንተ ደኣ ኢልና ኪዳን እዩ ተኣታትዩ። ካልእ ነዚ ኣብ ዘፍጥረት ሻድሻይ ምዕራፍ ፍቕዲ 18 ክንረኽቦ ንኽእል ኢና። ምሳኻ ግና ኪዳነይ ይኣትዋ ኣለኹ ኢሉ እግዚኣብሔር ክዛረቦ ከሎ ምስ ፍጥረት ከይተረፈ እግዚኣብሔር ኪዳን ዝኣተዎ እግዚኣብሔር ስጋ ሕጂ ንኪዳኑ ኣጽኒዕዎ ይነብር ኣሎ። ኣምላኽ ኣብ ኪዳኑ ወይ ድማ ኣብ ቃሉ እሙን ምዃኑ ረኣዩ። ዳስ ዋይ ኳ እግዚኣብሔር ኣነ ግና ካብቲ ድጸልኦ ነገራት እንታይ ድገብር ኢሉ ኪዳን ዘፍርስ ኢሉ። ስለምንታይ ንፍትሕ ዝጸልኦ መሲልኩም? ኣምላኽ ኣምላኽ ኪዳን ስለ ዝኾነ ኳ እዩ። ኪዳን ስለ ዘየፍርስ ኳ እዩ። ዛዕቡ ይኮነን ሕጂ ትምህርተይ ሃገር ሰላም ደይተናኸፍ ኣይትተንክፍ። ሃገር ሰላም እንጂ ናተይ ክስታይ ስለ ዘይኮነ። It's okay, right? ያው እንታይ እየ ግን ክብል ደልየ መሲልኩም? እቲ ርዝነት መታን ከረዳእኩም ስለ ዝደለኹ እየ። ኪዳን ድበሃል ማዕረ ክንደይ ርዝነት ከም ዘለዎ። ኣምላኽ ድጽየፎ ድጸልኦ እንድሕር ኮይኑ ሲ ኣምላኽ ኪዳኑ ስለ ዘይጠልም እዩ። ክጠልም እንድሕር ኮይኑ መን እዩ ድጠልም እንተ ደኣ ኢልና እቲ ካልእ ኣካል እዩ ድጠልም ማለት እዩ። ኪዳን ኣፍሪሶም ዝብል ብመን ኢኹም ትረኽብዎ እንተ ደኣ ኢልና ኣምላኽ ኣይኮነን። ኣምላኽ እኳ ኪዳኑ ይሕድስ እንደገና ማለት እዩ። ንሆሴዕ ከምኣ ኾ እዩ ገይርዎ። ውሉዳ መንዝራ ዘለዋ ሰበይቲ የእቱ ኢሎም ሓቂ። ዳሕራይ ሽዑ ኸይዱ የእትዩ ሓቀይ ሰለስተ ወሊዱ ሓቀይ ድሕሪኡ ኸ ከይዳ ኾያ ሽዑ ኸዓ ካልኣይ ከዓ ኣይገርመኩም? ከይዳ እኮ ሽዑ ኸዓ ካልኣይ ከዓ በቃ እቶም ፈተውተይ ከምዚ ዝገብሩለይ ዝነበሩ፣ ከምዚ ዝገብሩለይ ዝነበሩ፣ እዝን እዝን ዝህቡኒ ዝነበሩ ገለ መለ ገለ ኢላ ዘኪራ ዊን ኢልዋ ከይዳ። መሊሱ ከዓኒስ ከይድካ እትዋ ኢሉ። ምኽንያቱ ንእስራኤል ከምኡ እዩ ገይሩሉ እግዚኣብሔር። ኣምላኽ ብምሕረቱ እንተዘይፀረና እምበይ ማሃለና። ኣይመገልገልናን ጥራሕ ደይኮነስ ተውን ኣይምበልናን ነርና። ኣምላኽ ብምሕረቱ ስለ ዝጸረና ኢና ንነብር ዘለና። ብፍላይ ናትና ከዓ እሞ እግዚኣብሔር መስገን ናይ ብሓቂ ነግረኩም ዘለኹም ብህይወት ንነብር ዘለና፣ ብህይወት ምንባርና ጥራሕ ደይኮነ ከዓ ተረዲእኹም ኣለኹም ብጸጋ እነገልግል ዘለና የሱስ ክርስቶስ ከም ሰብ ኮይኑ ኣክንዳና ይረኣየልና ስለ ዘሎ እዩ። እዚ ጸጋ እዚ ዓብዪ ጸጋ እዩ። ግን መሊሱ ናብ ምሕረቱ፣ መሊሱ ናብ ፍቕሩ፣ መሊሱ ናብ ለውሃቱ ደኣ ክመልሰና ኣለዎ እምበረ፣ ኣብ ገለገለ ደለናሎም ድኻማት ኣብኡ ክንነብር ክገብረና የብሉን። ንኣምላኽ ሲ ፍቕሩ፣ ለውሃቱ፣ ሓልየቱ፣ ኪዳኑ ዘኪርካ ሲ ኣዚኻ ክትቀርቦ፣ ኣዚኻ ከተገልግሎ፣ ኣዚኻ ከተፍቅሮ ክገብረካ ክእል ኣለዎ እምበረ ንሱ ዘይተፈቕረ መን ይፍቀር? ኣይመስለኩም? ስለዚ ኣብ ዘበናት ኩሉ እግዚኣብሔር እምበኣር ናይ ኪዳን ኣምላኽ እዩ። ኣምላኽ ኣብ ኪዳኑ እንታይ እንተ ደኣ ኢልና ጽኑዕ እዩ። ምስ ኖህ ኪዳን ምስ ኣተወ ረኣይዎ። ንፍጥረት እንኮላይ ከይተረፈ ኪዳን ስለ ዝኣተወ ስቲል ስጋዕ ሕጂ ካብ ኣብቲ ግዜ እቲ ዝተገብረ ሓጢኣት እኮ ኣብዚ ሕጂ ዘሎ ሓጢኣት ይበዝሕ። ኣምላኽ ግን ኣብ ኪዳኑ እንታይ እንተ ደኣ ኢልና ጽኑዕ እዩ። ንዝተዛረቦ እንታይ ኣይገብርን እዩ? ኣይጠልምን እዩ። ኣብ ኪዳኑ ጽኑዕ ስለ ዝኾነ ስጋዕ ሕጂ እንታይ ገይሩሎ እንተ ደኣ ኢልና ፍጥረት ከም ዘለዎ ሳስተይን ገይሩ ይነብር ኣሎ። ምኽንያቱ ብድሕሪ ሕጂ ኣይከጥፍኦን እየ ኢሉ ስለ ዝተዛረበ እግዚኣብሔር። እግዚኣብሔር ናይ ኪዳን ኣምላኽ እዩ። በኣር ምስ ኩሎም ኣብ መፅሓፍ ቅዱስና ዘለዉ ሰባት ካብ መጀመርታ ትሒዝኩም በኣር ሕጂ ንመፅሓፍ ቅዱስ ብምሉእ እንተ ደኣ ሳርቨይ ጌርኩሞ ማለት እዩ። መጀመርታ ካብ መን ኢኹም ትጅምሩ እንተ ደኣ ኢልና ካብ ኣዳም ኢኹም ትጅምሩ ማለት። ሓቀይ? ድሕሪኡ ሽዑ ናብ ኣቤልን ቃኤልን ኢኹም ትኸዱ ማለት። ሓቀይ? ኣቤል እንታይ ኮይኑ እንተ ደኣ ኢልና ሞይቱ እዩ ብቃኤል ሓው። ሓቀይ? ንቃኤል ግን እግዚኣብሔር መሊሱ ኪዳን ኣትዩሉ። ድረኣዮ እንታይ መታን ከይገብሮ ኢሉ። ትርእይዎ ኣለኹም? ብድሕሪኡ ሽዑ ስጋዕ ሻድሻይ ምዕራፍ ደሎ ወርኤቨር ናይ ስጋዕ ሻምናይ ምዕራፍ ደሎ ዘፍጥረት እንተ ደኣ ርኢኹሞ ሰርቨይ ንግበሮ ንእግሪ መንገድና ማለት እዩ። ኣዝዮም ሰባት መሰ ሸገርዎ እግዚኣብሔር ሰባት ብምፍጣሩ እንታይ ኮይኑ? ተጣዒሱ። ግን ከዓ ኪዳን ከዓ ሒዝዎ። ኣየ ናይ ኪዳን ንሰብ ብምሉእ እንተተጥፍኦ። ምኽንያቱ ሰብ እኮ ሸጊርዎ። ሓቀይ? ንሰብ ብምሉእ ተተጥፍኦ። ቅድሚ ሕጂ ነጊረኩም ነይሩ። ድኾነ ሰብ፣ ድኾነ ዓይነት ፍጥረት ንሰብ ዝመስል ድዩ? ዋላ ካልእ ሰብ ክፈጥር ይኽእል እዩ ኣምላኽ መቸም። ግን ኣብ ዘፍጥረት 3:16 ምምጻእ ናይ የሱስ ክርስቶስ ተዛሪቡ ስለ ዝነበረ ኣምላኽ ኣብ ኪዳኑ እሙን ስለ ዝኾነ ንሰብ ኣጥፊኡ ሰብ ገዲፉ። እንታይ ይብል ኣሎ? ንሰብ ኣጥፊኡ። ምኽንያቱ መቕጻዕቲ ስቕ ኢሉ ክሓልፍ ስለ ዘይብሉ ኣምላኽ ጻድቕ ስለ ዝኾነ ንሰብ ግን ራሕሪሕሉ ዘርኢ ገዲፉ። እንደገና ከዓ ኪዳኑ እዩ ኣትዩሉ ንሰብ ማለት እዩ። ናብ ኖህ እንድሕር መጺና እምበኣር እንደገና ንምድሪ እንደገና ንሰብ ብምንታይ እዩ ኣጽኒዕዎ ደሎ እንተ ደኣ ኢልና ብኪዳኑ። ከም ማይ ኣሂ ዘይንጠፍእ ስለምንታይ ኣብዚ ግዜ እዚ? ኣብዚ ግዜ እዚ፣ ኣብቲ ግዜ እቲ ዝነበሩ ካብ ንሕና ዘለናዮ ዝኸፍእ ሓጢኣት ስለ ዝነበሮም? ኖ፣ ኣብዚ ግዜ እዚ ዘሎ ከማን ክኸፍእ ይኽእል እዩ። ግና ኣምላኽ ንዝተዛረቦ ነገራት ስለ ዘይጠልም፣ ኣምላኽ ኪዳን ስለ ዝኾነ ግን ስጋዕ ሕጂ እግዚኣብሔር ኪዳኑ ይሕልዋል። ምኽንያቱ ኣምላኽ ጻድቕ ስለ ዝኾነ፣ ንቓሉ ስለ ዘይጠልም። ሓደ ሓደ ግዜ እኮ ከም ሰብ እንድሕር ኮንካ ኣብ ገለ እንድሕር ደይ ዋጻካ ኮይኑ ደጊምካ ደጊምካ እንድሕር ተጸቢኻ፣ ኦኬ፣ ክንዲ እዚ ተዓጊሰ ካብዚ እኒኦ ግን ኣየዋጻኒን ኢልካ ሰብ ስለ ዝኾንካ እንታይ ክትገብር ትኽእል ኢኻ እንተ ደኣ ኢልና ዝተዛረብካዮ ቃል ክትጠልም ትኽእል ኢኻ። ምናልባሽ ተመርሚሩ ተመርሚሩ ኣብ ገለ ጃስቲፋይ ክኸውን ይኽእል እዩ፣ ምኽንያት ክህልዎ ይኽእል እዩ። ኣምላኽ ግን መመኽነይታ ዝበሃል ኣይገብርን። ንዝተዛረቦ ቃል ከይጠልም እንታይ ኣይኮነን ኢሉ? ሰብ ኣይኮነን ኢሉ። በቃ ኣምላኽ ንሱ እንታይ እንተ ደኣ ኢልና ጻድቕ እዩ። ናይ ኪዳን ኣምላኽ ኪዳኑ ኣጽኒዑ ዝነብር ኣምላኽ እዩ። ክብሪ ንኣምላኽ ይኹን። ብድሕሪኡ እንተ ደኣ ርኢናዮ ንኣብርሃም እዩ። ምኽንያቱ ካብ ኖህ እታ ቀዳመይቲ ዓለም ምስ ጠፍአት ብድሕሪኡ ንረኽቦ መን እዩ እንተ ደኣ ኢልና ኣብርሃም እዩ። ታሪክ ህይወት ናይ ኣብርሃም ኢና ንረክብ ማለት እዩ። ኣብ ምዕራፍ 10፣ እታ እንታይ ዝበሃል፣ ናይታ ቀዳመይቲ ዓለም ምቕጻል ናይ መንሽሙ ምስ ረኸብና፣ ካብ ሻድሻይ ምዕራፍ ስጋ 10ይ ምዕራፍ ደሎ ናይ ኖህ ታሪክ ምስ ረኸብና፣ ምዕራፍ 11 ቤተሰብ ፋሚሊ ናይ ኣብርሃም ኢና ንረክብ ማለት እዩ። ሓቀይ? ምዕራፍ 12 እግዚኣብሔር ንኣብርሃም እንታይ ክገብሮ ከሎ ኢና ንርኢ? ክጽውዖ ከሎ ኢና ንርኢ ማለት እዩ። ኣብ ምዕራፍ 12 እግዚኣብሔር ንኣብርሃም ምስ ጸውዖ፣ ረኣዩ ሕጂ። ኣብ ምዕራፍ 12 ንኣብርሃም ምስ ጸውዖ፣ ኣብርሃም ክጽውዖ ከሎ እግዚኣብሔር ውሉድ ከም ዝህቦ፣ ዘርኢ ከም ዝህቦ እዩ ተዛሪብዎ። ካብ ምዕራፍ 12 ስጋዕ ምዕራፍ 15 ዘሎ፣ I don't know ናይ ክንደይ ዓመታት ይኸውን፣ ግን ውላድ ደይብሉ እዩ ኣብርሃም ከይዱ። ሓቂ? ውላድ ደይብሉ ክኸይድ ከሎ እግዚኣብሔር ኣብ ምዕራፍ 15 እንደገና ተጓኒፍዎ። ኣብ ምዕራፍ 15 ክጓነፎ ከሎ እግዚኣብሔር ኣነ ዋልታኻ እየ ኢልዎ። ሓቀይ? ዳሕራይ ሽዑኡ ኣብርሃም ግን ከምዚ ኢሉ፣ ኣነ ውሉድ ደይብለይ ይኸይድ ኣለኹ። እቲ ትገብረለይስ እንታይ እዩ ኢልዎ። እቲ ኣብ ቤተይ ዘሎ ኣልኣዛር ንሱ እቲ ግዝኦ ይክወርሰኒ እዩ ኢሉ ምስ ተዛረቦ እግዚኣብሔር ግን ናብ ደገ ኣውፂኡ ስታይ ገይርዎ። ብድሕሪኡ ሓንቲ ነገር ተዛሪብዎ። እዛ ደለኻያ ምድሪ ንዓኻን ንዘርእኻን ክትከውን እያ ምስ በሎ ኣብርሃም ሓንቲ ሕቶ ሓቲትዋ ምዕራፍ 15 ረኣይዎ። ነዚ ነገራት እዚ ብኸመይ ይፈልጦ? ብምንታይ ይፈልጦ? ፕሩፍ ግበረለይ ክብል ከሎ እንታይ ማለት? እስኪ መሓለለይ እዩ ድብሎ ዘሎ ኣነ። እስኪ ጥቓዕ እዩ ድብሎ ዘሎ ንእግዚኣብሔር። እግዚኣብሔር ከዓ በቲ ንሳቶም ኣብቲ ግዜ እቲ ዝገብርዎ ዝነበሩ፣ እንታይ ድበሃል መንገዲ ናይ ኣመሓሕላ ብኡ ገይሩ። ምክንያቱ ኣብቲ ግዜ እቲ እቶም ከለዳውያን ክምሕሉ ከለዉ ዝጥቀምሉ ዝነበሩ እንታይ እንተ ኢልና ጥሪት እዮም ፅሞ ዳሕራይ ሽዑኡ ኣብ ፍርቂ ፍርቂ እንታይ ገብርዎ መሲልኩም? ይቆርፅዎ፣ ማእኸል ይስንጥቕዎ። ዳሕራይ ሽዑኡ እንታይ ገብርዎ መሲልኩም? ነቲ ዝቆረፅዎ የመናፀፅርዎ ማለት እዩ። ማዕረ ማዕረ ገይሮም ጠጠው ብልዎ። ዳሕራይ ሽዑኡ ብማእኸል እቲ ዝተቆራረፀ ስጋ ብኡ ይሓልፉ ማለት እዩ። እንታይ ኢሎም እዮም ድምሕሉ መሲልኩም? ኣብ መሓላይ እሙን እንተ ደኣ ደይ ኮይነ እግዚኣብሔር ከምዚ ገይሩ ወይ ድማ እቲ ንሳቶም ድብልዎ ኣምላኽ ከምዚ ገይሩ ይቁረፀኒ ኢሎም እዮም ድምሕሉ ማለት እዩ። ኣምላኽ ሽዑ ንኣብርሃም ክዛረቦ ከሎ እንታይ ኢልዎ መሲልኩም? በል እንታይ ግበር ኢሉ? ኣዕዋፍ ኣምፅእ እሞኒ ቆሪፅካ ከዓ መነፃፂርካ ቀምጦ ኢሉ ኣቐሚጡ። ኣብርሃም ደኺሙ፣ እግዚኣብሔር ግን መፂኡ። ብማእኸል እቲ እንታይ ድበሃል ከዓ እንታይ ገይሩ እንተ ደኣ ኢልና ሓሊፉ ሓዊ ገይሩ ማለት እዩ። እግዚኣብሔር ምስ ኣብርሃም እንታይ ገይሩሉ? ኪዳን ኣትዩሉ። ከም ድህቦ ኪዳን ኣትዩሉ። ራእዩ ንኣብርሃም ዝሕዞ ዝነበረ ኪዳን እዩ። ዮሴፍ ኣብ መወዳእታ እኮ ተረዲእኹም ኣለኹም? ናይ መወዳእታ ምዕራፍ 50 ናይ ዘፍጥረት እንተ ደኣ ርኢናዮ ክስታይ ክንገብር ከለና እኮ ናይ መን ኢና ንረክብ እንተ ደኣ ኢልና ናይ ዮሴፍ ኢና ንረክብ። ሓቀይ? ዮሴፍ ኣሕዋቱ ምስ ሸጥዎ ናብ ግብፂ ምስ ኣተወ ኔሽን ኮይኖም ወይ ድማ ህዝቢ ኮይኖም ክወፁ ዳሕራይ ሽዑኡ እቶም ዝተረፉ ያዕቆብን ሓዊስካ እቶም ቤተሰብ ናብ ግብፂ ምስ ኣተዉ ኣብኡ እዮም እንታይ ኮይኖም እንተ ደኣ ኢልና ህዝቢ ኮይኖም። ካብ 72 ዝበዝሑ መቸም ኣይኣተውን። ሓቀይ? ክወፁ ከለዉ ግን እንታይ እዮም ኮይኖም እንተ ደኣ ኢልና ህዝቢ ኮይኖም እዮም ወፂኦም ማለት እዩ። ኣብ መወዳእታ ክፋነዎም ከሎ ዮሴፍ እንታይ ኢልዎም? ብርግፅ እግዚኣብሔር እንታይ ክገብረኩም እዩ? ክበፅሓኩም እዩ እያ ትብል። እንታይ ማለት እዩ እንተ ደኣ ኢልና እግዚኣብሔር ንቃሉ ኣይጠልምን እዩ። ኣብ ኣቆፃፅራ ግዜ እንተ ደኣ ርኢናዮ እግዚኣብሔር ን400 ኢልዎም። ሓቀይ? እሳት 400 ማለት 430 ዓመት እዮም ፀኒዖም። ተረዲእኹም ኣለኹም? ዝተፈላለየ ስነ መለኮታዊ ትርጉም ስለ ዘለዎ ንዑ ንሕደጎሱ ይኮነን ሕጂ ትርእስና ማለት እዩ። ኣብ 30 ዓመት መቸም ኣይንከራኸርና። ስለምንታይ 30 ዓመት ገለ በለ? 400 ዓመት ግን እንታይ ኮይኖም እንተ ደኣ ኢልና ፀኒሖም። ኣብዚ ግዜ እዚ ተስፋ ቆሪፆም እዮም። That's why እኮ እዮም እቲ ፅሑፍ ረኣይዎ። እግዚኣብሔር ኣብ ሳልሳይ ምዕራፍ ዘፀኣት ንሙሴ ምስ ተገልፀሉ እንታይ ኢሉ ሙሴ ሓቲትዎ? መን ልኢኹካ እንተ ደኣ ኢሎምኒ መን ክብሎም? እንታይ ማለት እዩ ብኻልእ ኣዘራርባ? ረሲዖም እዮም። በቃ እግዚኣብሔር ናይ ኪዳን ኣምላኽ ምዃኑ ክዛረቦ ከሎ እንታይ ኢልዎ? ኣነ እቲ ሰማይን ምድርን ዝፈጠርኩ ኣምላኽ እየ፣ እዚ ኩሉ ዝገበርኩ ኣምላኽ እየ፣ ደሓን ኣጆኻ ኪድ ንገሮም ጥራሕ ከውፃኩም እየ ድኢልዎ? ኖ፣ ኖ፣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትካ እየ ኢልዎ። ምኽንያቱ ናይ ኪዳኑ እዩ ዝዝክር ዘሎ። ከምቲ እዚ ሕጂ ከውፃኩም ናብታ ክስታይ ቦታ ከእትወኩም ገለ ድበልክዎ እኮ ካባኻትኩም ዝጅምር ዘሎ እኮ ኣይኮነን። ንኣብርሃም ኣትየሉ እየ፣ ንኪዳን ከዓ ንይስሐቅ ከዓ ደጊመሉ እየ መታን ከይርስዖ። ይስሐቅ ከዓ ተረዲእኹም ኣለኹም ክኸይድ ከሎ ከዓ ንያዕቆብ ከዓ ደጊመሉ እየ። እዚ እኮ ይፈልጥዎ እዮም እዩ ድብሎ ዘሎ ሕጂ። ጥራሕ ከይድካ ንገሮም፣ እቲ ዘለኹ እየ ዘለኹ፣ ኣይተለወጥኩን፣ ኪዳነይ ኣይልውጥን እየ ኢልካ ንገሮም ኢሎም። ኣይመስለኩም? ኣምላኽ እቲ ነገር ክነግረኩም፣ ኪዳን ምስ ቃል ዝተተሓሓዘ ነገራት ስለ ዝኾነ ማለት እዩ። ንቃል እግዚኣብሔር ኣዚና ንእመኖ። ድሕር ኣዚና ኣሚንናዮ ንቃል እግዚኣብሔር ከነፍቅሮ ኢና። ድሕር ኣፍቂርናዮ ምስኡ ግዜ ከነሕልፍ ኢና። ድሕር ምስኡ ግዜ ሕሊፍና ተረዲእናዮ ከዓ ኩነታት ድኾነ ይኹን ማለት እዩ። እቲ ቃል እግዚኣብሔር ዝበሎ እዩ ዝኸውን እምበረይ ኩነታት ዋላ ሓንቲ ዋላ ሰማይን ምድርን ይገልበጥ። That's why እኮ እዩ ሃዋርያ ጳውሎስ ንጢሞቴዎስ ክዛረቦ ከሎ እሙን ቃል እዩ ኢልዎ። እመኖ ድኢልዎ? ኖ፣ እመኖ ማለት እንታይ ማለት ተደኣ ኢልና try and error ማለት እዩ። ተሰርሓልካ ፅቡቅ ተደይሰርሓልካ ከዓ ተቆዶ ቆዶ ተደይ ቆዶ ሕንጣጡ ዓይነት እዩ። ተሰርሓልካ ፅቡቅ ተደይሰርሓልካ እመኖ ድብል ነገራት ማለት እዩ። እሙን እዩ ድብል ግን እንታይ ማለት እዩ እንተ ደኣ ኢልና ኣፕሩቭ እዩ ዝገብሮ ዘሎ። ተፈቲኑ እንታይ ኮይኑ? እሙን ኮይኑ ዝተረኽበ እዩ እዩ ዝብሎ ዘሎ። ምኽንያቱ ኣምላኽ ኣብርሃም እዩ ክብሎ ከሎ፣ ንኣብርሃም ውሉድ ክህበካ እየ ኢልዎሲ ከምቲ ዝተዛረቦ እግዚኣብሔር ቃሉ ገይርዎ እዩ። ስለዚ ቃል እግዚኣብሔር እሙን እዩ እዩ ዝብሎ ዘሎ። ኣምላኽ ንዝኣተዎ ኪዳን፣ ንዝኣተዎ ተስፋ፣ ንዝተዛረቦ ነገራት እግዚኣብሔር እንታይ ኣይገብርን እዩ? ኣይጠልምን እዩ። እግዚኣብሔር ኪዳኑ ዘፍርስ እዩ ዝጸልእ። እግዚኣብሔር ኪዳኑ ኣየፍርስን እዩ። ኧረ ኣሜን ክሰምዕ። ኣምላኽ ኪዳን እዩ። ብኪዳን ኢና ተኸሊልና ዘለና። ብኪዳን ኢና ተሓሊና ዘለና። ኪዳኑ እሙን እዩ። እግዚኣብሔር ይመስገን። ኣብ ኣምላኽ ዓሪፍና ክንከይድ ዝገብረና እንታይ እዩ እንተ ደኣ ኢልና፣ ኣምላኽ ናይ ኪዳን ኣምላኽ ስለ ዝኾነ። That's why ምፍላጥ ዘድልየና። ስቕ ኢሉ ይመስለኩም ኣብ ዕብራውያን ምዕራፍ 11 ግዜ ረኺበ ኢሉ ናይ ዕብራውያን ጸሓፊ ነዞም ኩሎም ናይ እምነት ኣቦታት ኣብኡ ዘርዚርዎም ዘሎ? ኖ፣ ኖ፣ ግዜ ስለ ዝረኸበ ኣይኮነን፣ ትርጉም ስለ ዘለዎ እዩ። ትርጉም ስለ ዘለዎ እዩ። ይዛረብ ስለ ዝኾነ እዩ እቲ ጽሑፍ። ሓደ ግዜ ተዛሪበ ነይረ፣ ኣይተዛረብኩን ኣብዚ ኣይፈልጥን፣ ግን ኣብ ዕብራውያን ምዕራፍ 11 ዘለዉ ናይ እምነት ኣቦታት በጀካ እቲ ኣብ ህይወቶም ዝተፈጸመ ፍጻመ ንሳቶም እንታይ እዮም ኮይኖም እንተ ደኣ ኢልና፣ ሓቀኛታት መሰኻኽር እሙንነት ቃል እግዚኣብሔር ኮይኖም እዮም ተሰሪዖም። እንታይ ማለት እዩ መሲልኩም? ኣምላኽ ንሓደ ተስፋ ይህቦ እሞ ዳሕራይ ሽዑ ይፍጽመሉ። እቲ ዝተዛረቦ እግዚኣብሔር ፈጺሙሉ ኣሎ ምሽ? ዳሕራይ ምስ ተፈጸመሉ ግን ሪጋ ይሕዝ ማለት እዩ፣ መስርዕ ይሕዝ። እንታይ እዩ መስርዕ ድሕዝ መሲልኩም? ሓቀኛ ምስክር እሙንነት ቃል ኣምላኽ ኮይኑ መስርዕ ይሕዝ። ዳሕራይ ሽዑ እቲ ብድሕሪኡ ዘሎ ኸዓ ይመጽእ፣ ንሱ ኸዓ ይፍጸመሉ። ምስ ተፈጸመሉ ኸዓ ንሱ ኸዓ መስርዕ ይሕዝ ማለት እዩ። That's why እዩ ብክንድዚ ዝኣክል ደበና ምስክር ተኸቢብና ኮለና ኢሉ ናይ ዕብራውያን ጸሓፊ ጽሒፍዎ ዘሎ። እንታይ ማለት እዩ እንተ ደኣ ኢልና፣ ኣብ ማእኸል ምስ ኣተኻሲ እዚኦም ኩሎም ናይ እምነት ኣቦታት ተጻሒፎም ዘለዉ ከቢቦምኻ ኣለዉ ብክንድዚ ዝኣክል ደበና ምስክር ማለት እዩ። ዳሕራይ ሽዑኡ ኣብ ህይወትካ ዝተዘርበ ነገራት ብምሉኡ ተስፋ ዘቑርጸካ ኮይኑ ክትረኽቦ ከለኻ፣ በዚ ክትወጽእ ትደሊ እሞ በዚ ኣብርሃም ይጸንሓካ። ኣነ እሙን እዩ ይብላ። ኣሜን። ናብዚ ተዘርካ ከዓኒ ንመን ሽሙ እኮ ከምኡ ኢልዎ፣ ብሞቱ ይዛረበና ኣሎ ኢልዎ ኣሎ ኮኒ ሄኖክ። ብሞቱ ሕጂ እንታይ ይገብረና ኣሎ? እንታይ ኢሉ እዩ ዝዛረብ? እግዚኣብሔር እሙን ምዃኑ። ንቓል እግዚኣብሔር በጃኹም። እዛ መጽሓፍ እዚ ገሊኣቶም ጸሊም መጽሓፍ ኢሎም ዝዛረብዎ ተረዲእኹም ኣለኹም፣ which is wrong ኣዘራርባ። ኣብዚ ተረዲእኹም ኣለኹም ዓቢ ሚስጥር ኣሎ። ናይ እግዚኣብሔር ሃብቲ፣ ናይ እግዚኣብሔር ነገር ኣብዚ ብዙሕ ተጻሒፉ ኣሎ። ኣብዛ ምድሪ እዚኣ ዋላ እኳ ብዙሕ ዘናውጽ ነገራት እናሃለወ፣ ግን ዓሪፍና ክንከይድ ዝገብረና ነገራት ግን ኣሎ። ኣይነው ከምዚ ዝበልኩኹም ኣብ ገለገለ ኩሉ ተደይበልኩ ከታተሊ ኢለኩም ነጊረኩም ኣለኹ። ብዛዕባ እምነት ዝሓለፈ ግዜ ሓውና ዳዊት ምህር ከም ዘሎ ርእየ ኣለኹ። ኣብ ናትና ዳርጋ ከባቢ ዓመት ገይረ ኣለኹ እምነት ትብል ካብ ንምህር፣ ቅድሚኡ ብዛዕባ ጸጋ ምህር ነይረ፣ ሕጂ ብዛዕባ እምነት ምህር ኣለኹ። እምነት ኣዝዩ ኣገዳሲ እዩ። ሓቀይ ብክልተ ነገራት ገሊጹ ኣሎ። እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከዓ ምርዳእ እዩ ምስ በለ፣ ሽዑ እንታይ ኢሉ? በዚ እዩ ነቶም ዓበይቲ እንታይ ዝገበረሎም? ዝተመስከሮም። That's it። ብእምነቶም እዮም። ግን ክትኣምኖ እንተ ደኣ ክትክእል ኮይንካ፣ እግዚኣብሔር ኣብ ኪዳኑ እሙን ምዃኑ ክትኣምን ክትክእል ኣለካ። መጀመርታ ንሱ እዩ ክርድኣካ ደሎ። እምበኣር ስለምንታይ ኢና እንድብል ሓሳባት መጀመርታ መእተዊ ናይ ትምህርትታትና ስለ ዝኾነ፣ ስለምንታይ እንተ ደኣ ኢልና እምበኣር ኣብ ኩሉ ዘበናት ረኣይዎ እግዚኣብሔር ኪዳን እዩ። እንታይ ገይሩ እንተ ደኣ ኢልና ምስ ሰባት ኣትዩ። ኣብ ኪዳኑ ከዓ እሙን ኮይኑ ተረኺቡ። ስለዚ ኪዳን ክሳዕ ክንድዚ ዓብዪ ምዃኑ ኣብቲ መንፈሳዊ ዓለም እንተ ደኣ ፈሊጥና ብዛዕባ ኪዳን ምፍላጥ የገድሰና እዩ። ኣይ ኣሜንን? ኣሜን። ክብሪ ንኣምላኽ ይኹን። ብፍላይ ብዛዕባ ናይ ኣብርሃም ክንርኢ እንከለና ብድሕሪኡ መቸም እዚ ኩሉ ነገራት ሓሊፎም እግዚኣብሔር ከዓኒ ልክዕ ከምታ ዮሴፍ ዝተዛረባ ኣውፅዎም። ሓቀይ እግዚኣብሔር በፂሕዎም። እግዚኣብሔር በፂሕዎም መሰውፆም ከዓ መንገዲ ዝሓለፍዎ ነገራት ከዓ ርኢኹም ኣለኹም። ግን እግዚኣብሔር እሙን ስለ ዝኾነ እንታይ ገይርዎም እንተ ደኣ ኢልና ኣብታ ቦታ ኣብፂሕዎም። እታ ንኣብርሃም ዝመሓለሉ ኣብዛ ቦታ እዚኣ፣ እዛ ደው ኢልካያ ዘለኻ፣ እዚኣ ረጊፅካያ ዘለኻ ኢሉ ዝተዛረቦ። ገሊኡ እሞ እቲ ኩነታት ከዓ ፈፂሙ ዘይመስል እዩ። ኣብርሃም ውሉድ ኣብ ደይብሉሲ ንዓኻን ንዘርእኻን ክህበካ እየ ኢልዎ። እሞ ኸዓ እቲ ሓለፎ ኩነታት ተደኣ ርኢኹሞ ኸዓኒ ኣብ ደቁን ኣብ ደቂ ደቁን ንስደት እዮም መሊሶም ኣርሒቖም፣ በዓል ያዕቆብ ማለት እዩ። ፈጺሙ እቲ ዝተዘርበ ቃልን እቲ ዝነበሮ ኩነታትን ሲ ፈጺሙ ዘይከይድ እዩ ዝመስል። ኣይከይድን ኢኻ። ኢማጅን። ግን ኣምላኽ ኣብ ቃሉ እሙን እዩ። ንዕኦም ምናልባሽ 400 ዓመት ኣብቲ ንሓንቲ መዓልቲ ከም 1000፣ እተን 400 ዓመት ንዓታቶም 400 ዓመት መዓት እዩ። እዚ ቸንቶች እንኳን እንታ ከማን ኣይኮነን፣ መዓት እዩ። ተረዲእኹም ንሎ? ግን ንእግዚኣብሔር ኣብ ኣቆጻጽራ ሰሌዳ ናይ እግዚኣብሔር ግን ከምኡ ይኮነ። እግዚኣብሔር ዝተዛረበና በቆጻጽራ ሰሌዳ ናይ ሰብ ክንሪኦ እንከለና ብመዓልታት ክንቆጽሮ፣ ብዋርሕ ብዓመታት ክንቆጽሮ ከለና ነዊሕ ኮይኑ ዝተሰማዓና ምናልባሽ 4 5 ዓመት ክኸውን ይኽእል እዩ። ነዊሕ ንብሎ ዘለና ማለት እዩ። ግን እግዚኣብሔር ዝተዛረቦ ይጠልምኒ። ካብ ክልተ ነገራት ሚስ መታን ከይንገብር እየ ዝነግረኩም ዘለኹ። እንታይ መሲልኩም? ንዝተዛረበልካ ነገራት እንተ ደኣ ኣሚንካዮ፣ ኩነታቱ እቲ ደለኻዮ ትሓልፎ ኩነታት ነቲ ዝተዘረበልካ ነገራት ንዕኡ ዘይምችእ ነገራት ዝመስል ዋላ እንተሓለፍካ፣ ኦኬ፣ ንቃል እግዚኣብሔር ግን እሙን ምዃኑ እንተ ደኣ ኣሚንካዮ ነቲ ኩነታት ኣይኮንካን ትርኢ። እዚኣ ሓንቲ ኮቴሽን ከፅሕፈኩም። እምነት ሓቅነት ናይ ኩነታት ኣይክሕድኒ፣ ልዕሊ ኩነታት ግን የመላልስ እዩ። እምነት እንታይ ኣይክሕድኒ? ሓቅነት ናይ ኩነታት ኣይክሕድኒ፣ ልዕሊ ኩነታት ግን እንታይ ገብረካ እዩ? የመላልሰካ። የስ፣ እቲ ኩነታት ኣሎ፣ ግን ንሱ ይኮነን እቲ ሓቂ። እቲ ሓቂ ኣየናይ እንተ ደኣ ኢልና እቲ ዝተዘርበ ቃል እዩ። እንተ ደኣ ደይ ኮይኑ ከም ወዲ ዓሻ ክልተ ግዜ ድፅፋዕ ፅፋዕ ኢኻ ማለት እዩ። እንታይ ማለት እዩ? ብደይ ምእማንካ ብሽግር ወይ ድማኒ ብምርባሽ ከተሕልፎ ኢኻ። ብምኽንያት ደይ ምእማንካ ከዓ ነቲ ክትረኽቦ ዝግብኣካ ሚስ ክትገብሮ ኢኻ ማለት እዩ። እንድሕር ኣሚንካ ግን ብምእማንካ ተረጋጊእኻ ኣለኻ። ብምኽንያት ምእማንካ ከዓ ነቲ ነገራት ክትረኽቦ ኢኻ። ብክልቲኡ ኢኻ እንታይ ትኸውን እንተ ደኣ ኢልና ትርባሕ። ምእማን ይሓይሽ ካብ ዘይምእማን። ኧረ ኣሜን። እንታይ ይሓይሽ? ምእማን ይሓይሽ። ምኽንያቱ እግዚኣብሔር እሙን እዩ። ኣጆኹም እግዚኣብሔር እመንዎ። እግዚኣብሔር እሙን እዩ። እግዚኣብሔር ኪዳኑ ኣይጠልምን እዩ። እግዚኣብሔር ዝተዛረቦ ፈጺሙ ኣይጠልምን። ንቃል እግዚኣብሔር ክሳዕ ክንዲ ዘፍቅርዎ እግዚኣብሔር እሙን እዩ። ስለዚ ንኣብርሃም እንተ ደኣ ርኢናዮ እቲ ዝኣተዎ ኪዳን ክፍጽመሉ ከሎ ንርኢ ማለት እዩ። ምስኡ ኣተሓሒዝና ብዛዕባ እስራኤላውያን እንተ ደኣ ርኢና ማለት እዩ። ካብ ኣብርሃም ኣትሒዝና እንተ ደኣ ርኢናዮ ብዛዕባ ናይ እስራኤላውያን ኢና ንርኢ ማለት እዩ። ብድሕሪኡ ድማ ምዕራፍ 17 እንተ ደኣ ርኢናዮ ንኣብርሃም እንደገና ከም ህዝቢ ክገብሮ ምዃኑ ክዛረቦ ከሎ ሓደ ኪዳን ክኣትወሉ ከሎ ወይ ድማኒ ኪዳን ንተኣታቶ ኢሉ እግዚኣብሔር ነቲ ኪዳን ናቱ እንታይ ክገብር ከሎ እንታይ እንተ ደኣ ኢልና ተበግሶ ክወስድ ከሎ ኢና ንርኢ ማለት እዩ። ባይዘወይ ኣብ ድመጽእ ዘሎ ግዜና ምስ ሓድሽ ኪዳን ብምትዕራቕ ነዚ ሓሳባት እዚ ክንሪኦ ኢና። ኣብ ዘፍጥረት ምዕራፍ 17 ንመጀመርታ ግዜ እግዚኣብሔር ንኣብርሃም ሽሙ ዝቀየረሉ ኣብ ዘፍጥረት ምዕራፍ 17 እዩ። ቅድሚኡ እንታይ ድበሃል እዩ ነይሩ? ኣብርሃም። ሓቀይ? ኣቦ ብዙሓት ክትከውን ኢኻ ተባህለሉ ግን ኣበይ እንተ ደኣ ኢልና ኣብ 17። ሽዑ እግዚኣብሔር ክዛረብ ከሎ እምበኣር ነዚ ነገራት እዚ ከም ዝገብሮ ምስ ህዝቡ ከዓ ኪዳን ከም ዝኣቱ ክዛረብ ከሎ እንታይ ኢልዎ እንተ ደኣ ኢልና ሕጂ ግና ኪዳን ግበር ኢልዎ። ተባዕታይ ዘበለ ኩሉ ዕልቦ ስግኡ እንታይ ግበር ኢሉ? ይገዘር እዩ። እስራኤላውያን ካብ ቀንዲ ድምክሑላ ነገራት እንተ ደኣ ሃልያ እዚኣ እያ። በቃ። ዋላ መጽሓፍ ቅዱስና እንተ ደኣ ርኢናዮ ንእስራኤላውያን ከም ህዝቢ ክጽውዖም ከሎ በዚ መፍለይ ድጽውዖም። ነቲ ግዙር እንታይ ኢሉ? ሮሜ ሳልሳይ ምዕራፍ ካብ እምነት ነቲ ዘይግዙር ከዓ ብእምነት ዘጽድቕ ኣምላኽ ኢልዎ ኣሎ። ሓቀይ ምሽ? መፍለይናስ እንታይ ኢሉ? ኪዳን ደለዎምን ኪዳን ደይብሎምን ማለት እዩ። ኣይገርመኩምን? ኣብ ኤፌሶን ክዛረብ ከሎ ካልኣይ ምዕራፍ እንታይ ኢሉ? ነታ ኪዳን ተስፋ ኣጋይሽን መጻእተኛታትን ብዘይ ኣምላኽ ዝነበርኩም ኢሉ ክዛረብ ከሎ ማለት እዩ። እንታይ ደይነበሮም እዩ ማለት ረኣ? ኪዳን ደይነበሮም ማለት እዩ። በቃ። እሞ ከዓ ምስ መን እንተ ደኣ ኢልና ከዓ ምስቲ ኩሉ ዝኽእል ሰማይን ምድርን ዝፈጠረ፣ ሰማይን ምድርን ዝፈጠረ ጥራሕ ደይኮነ ከዓ ነቲ ንባዕሉ ንዕኡሲ፣ ፈጠሮ ኣምላኽሲ ግን ምሳኻ ኪዳን የብሉን። ፈጢርካስ ምሳኻ ኪዳን የብሉን ክትበሃል ከለኻ እዚ ተነጽሎሲ ማዕረ ክንደይ ይስምዓካ ኢልኩም ትሓስቡ? መቸም ተነጽሎ እቲ ድኸበደ ነገራት እዩ። ሓቀይ? ካልእ ሰብ ብዙሕ ነገራት ክጻወር ይኽእል እዩ። ተነጽሎ ግን ክጻወር ኣይክእልን። ኤክስክሉድ ምግባር ብጣዕሚ እያ ንሰብ እንታይ ትገብሮ እንተ ደኣ ኢልና ንጸልኣ። ኣብዚ ነገራት እዚ እምበኣር ንሕና ንጹላት ኢና ነርና። ነታ ኪዳን ተስፋ ኣጋይሽን መጻእተኛታትን ተስፋ ዘይብሎም ዝነበርኩም ኢሉ ዘሎ ማለት እዩ። That's why እስራኤላውያን እምበኣር ኩሉ ግዜ ዝምክሕሉ፣ ኩሉ ግዜ እንታይ ዝገብርሉ እንታይ እንተ ደኣ ኢልና፣ ካብ ካልኦት ሰባት ሱፐሪዮሪቲ ዝረኣዮም ወይ ድማ ጸብለልትነት ዝረኣዮም እንታይ እንተ ደኣ ኢልና፣ ሰብ ኪዳን ስለ ዝኾኑ እዮም። ኣምላኽ ኪዳን ስለ ዝኣተወሎም፣ ምልክት ኪዳን ከኣ ስለ ዝሃቦም፣ ንዕኡ ከኣ ስለ ዘተግበርዎ፣ እንታይ እዮም እንተ ደኣ ኢልና፣ እዞም ሰባት እዚኦም ኣብ ኣምላኽ ፍሉያት ምዃኖም እዩ ዝርድኦም። ሓደ ነገር እንዶ ክዛረበኩም። ሃዋርያ ጳውሎስ ካብቲ ቀንዲ ንሮሜ ከጽሕፍ ዝገበሮ ነገራት እኮ ኣብ ሮሜ ዝነበረት ማሕበር እዚ ክልተ ዓይነት ኣረኣእያ ስለ ዝነበረ፣ ኣብቶም ሓደ ርእሰ ትሑትነት፣ ኣብቶም ሓደ ከኣኒ ጸብለልትነት ነይሩ። እቶም ካብ ኣይሁድ ናብ ክርስትና ዝመጹ ንሕና ኢና ቀዳሞት ዝብል ኣተሓሳስባ ነይርዎም ማለት እዩ። እቲኦም ከኣ እንታይ እዮም ነይሮም እንተ ደኣ ኢልና፣ ከም ካልኣይ ዜጋ ወይ ድማ ከም ትሑታት ዓይነት ገይሮም እዮም ንገዛእ ርእሶም ዝርእይዋ ነይሮም። ንሶም ከኣ ከምኡ ገይሮም እዮም ዝርእይዎም ነይሮም ማለት እዩ። ስለዚ ነዚ ክልተ ነገራት ከተዓርቕ ክኽእል ኣለዎ። የሱስ ክርስቶስ ምምፁ መቸም ነዚ እንድዩ ተዓሪቑ፣ ሓቀይ? እንታይ ድዩ ድብል? እቲ ለጠቕ ድበለ እንታይ ይኹን ኢሉ? ክብ ይበል፣ ሓቀይ? እቲ ክብ ድበለ ኸ ለጠቕ ይኹን፣ እንታይ ይኹን? ማዕረ ይኹን ማለት እዩ። ሽዑ ስጋ ዝለበሰ ኩሉ ድብል ንመን ማለት እዩ? ኣይሁዳውን እስራኤል። ምድሓን እግዚኣብሔር እንታይ ክገብር እዩ? ክርኢ እዩ። ግን መጀመርታ ንክልቲኦም እዩ ማዕረ ገይርዎም፣ ኣደላዲልዎም። ናይ እግዚኣብሔር ዘለኣለማዊ ምኽሪ ከምኡ ስለ ዝኾነ ማለት እዩ። ብዝኾነ ግን እስራኤላውያን እንታይ እዮም ዝምክሕሉ እንተ ደኣ ኢልና፣ ኪዳን። ኪዳን ቀሊል ነገር ኣይኮነን ማለት እዩ። ኣብ ሕጊ ተፈጥሮ እንዶ ክዛረብ። ኣብ ሕጊ ተፈጥሮ ኣምላኽ ኪዳን ይህብ እዩ። ብዛዕባኡ ኣይኮንኩን ክዛረብ ደልየ፣ ብዛዕባ እቲ ቫልዩ ናይ ኪዳን እየ ክዛረብ ደልየ። ሕራይ ንኻልእ ሰባት ካልእ ትርጉም መታን ከይህብ እናፈራሕኩ መጀመርታ ይቕሬታ ሓትት ኣለኹ። ሕራይ ዝተመርዓወ ዘይተመርዓወትን በበይኑ፣ ሓቂ? ክብረት ኣለዎ። እንታይ ማለት እዩ መሲላትኩም? እቲ ቫልዩ እንታይ እዩ? ደስ በቃ ንሳሲ ሰይ ሰብኣያ ተባሂላ ትፍለጠሉ ነገራት ኣሎ፣ ካብ ካልኦት ክስታይ ምግባራት ማለት እዩ። ኪዳን ንሳ እውን ኣብ ውሽጣ ዝስምዓ ነገራት ኣሎ። ብፍላይ ከዓ ጥዑይ ሓዳር ምዃን እንድሕር ተወሲኽዎ፣ እንተ ደኣ ተደሪብዎ ማለት እዩ፣ ዝስምዓካ ስምዒት ኣሎ። እስራኤላውያን እምበኣር እዚ ትምክሕቲ እዚ ነይርዎም፣ ዝስምዖም ነገራት ነይርዎም። ብምንታይ እዮም ድምክሑ ነይሮም እንተ ደኣ ኢልና፣ በቲ ወሃቢ ኪዳን እግዚኣብሔር ሰማይን ምድርን ዝፈጠረ ንሱ እንታይና እዩ? ኣምላኽና እዩ፣ ምሳና ኪዳን ኣለዎ ኢሎም እዮም ዝሓስቡ ማለት እዩ። ስለዚ እምበኣር እግዚኣብሔር ካብ መጀመርታ ስጋዕ መወዳእታ እንተ ደኣ ርኢናዮ እዚ ይገብር ነይሩ ማለት። ስለዚ ብዛዕባ ህዝቢ እስራኤል እንተ ደኣ ርኢና ኣብ መወዳእታ ናብ መን ኢና ንመጽእ እንተ ደኣ ኢልና እምበኣር ሓድሽ ኪዳን ብኪዳን ድብል ሳርቨይ ክንገብሮ ከለና፣ ዝባ መጽሓፍ ቅዱስና ብኪዳን ድብል ሳርቨይ ክንገብሮ ከለና ንመጽሓፍ ቅዱስና ብምሉኡ ካቨር ገይርዎ ስለ ዘሎ ኢና ንብል ዘለና ማለት እዩ። ተራዳዲእና ኣለና። መጀመርታ እንታይ ስለ ዝኾነ? ዘለኣለማዊ ምኽሪ ኣምላኽ ስለ ዝኾነ። ካልኣይ ከኣ ንመጽሓፍ ቅዱስና ብምሉኡ ሳርቨይ ክንገብር ከለና ወይ ድማ ክንድህስሶ ከለና ሸፊንዎ ዘሎ ሓሳባት ኣብ ምሉኡ እንተ ደኣ ርኢናዮ እግዚኣብሔር ሰባት ክጽውዑ ከሎ ብምንታይ እዩ ዝጽውዖም እንተ ደኣ ኢልና ኪዳን። ስለዚ ኣብ መጽሓፍ ቅዱስና ንኹሉ ሸፊንዎ ዘሎ እንተ ደኣ ኮይኑ እምበኣር ምፍላጡ የድልየና እዩ። ኣርእስትና ረኣይዋ። ስለምንታይ ብዛዕባ ኪዳን ምፍላጥ የድልየና? ሕጂ የድልየና ድዩ ኣየድልየና? የድልየና እዩ። ኣብኡ ኣብ ውሽጢ ምስ ኣተና ሽዕኡ ብፍላይ ከኣቶም ኪዳን ዘካትቶም ዝብሉ ነገራት ኣብዘን ሰለስተ መዓልቲ ምስ ረኣናየን ናይ ብሓቂ የውል ሳርፕራይዝ። ኣነ ናይ ብሓቂ እየ ዝነግረኩም ዘለኹ። እዚኣ ክነግረኩም። ትፈልጦን ርትዒ ዝረኸብካሉን ክልቲኡ በበይኑ እዩ። ርትዒ ዝረኸብኩሉ እየ ዝነግረኩም። እንመሃሮ ዝፈልጦ ኣብዚ ክመጽእ ከለኹ ሲ ሰርች ገይረ እንታይ እየ ድምህር ገለ ኣብ ቅድሚ ኣምላኽ ከምኡ ይኮነ። ከምኡ እውን ተጠቂመ ይፈልጥ እንዲ ርትዒ ዝረኸብኩሉ እዩ። ብፍላይ ኣብዘን ሰለስተ መዓልቲ እንመሃሮ ትምህርቲ ኪዳን ደካትቶ ነገራት ክንመሃር ከለና መጀመርታ ዩኒቲ፣ ኦኬ፣ ሓድነት ድብል ነገራት። ካልኣይ እንታይ እንተ ደኣ ኢልና ውሕስነት። ሳልሳይ እንታይ እንተ ደኣ ኢልና ሽርክነት እዩ። እዘን ሰለስተ ነገራት ዓበይቲ መፍትሒ እየን ናይ ኪዳን። ኪዳን ሰብ ክተኣታቶ ከሎ እንታይ እዩ ዝኣቱ እንተ ደኣ ኢልና ናብ ዩኒቲ እዩ ዝመጽእ። ሓቂ ምሽ? ዩኒቲ ዝበሃል ነገራት ብመጽሓፍ ቅዱስ ክንሪኦ ኢና። ካልኣይ ናብ ምንታይ እዩ ዝኣቱ እንተ ደኣ ኢልና ናብ ውሕስነት እዩ ዝኣቱ። ኪዳን መቸም ክሳ ክትከውን ከለኻ እንታይ ኢኻ ትኸውን እንተ ደኣ ኢልና ንሓደ ነገራት ደገፍ ጸግዒ ኢኻ ትደሊ ማለት። ዋሕስ ይኾነካ እዩ ኪዳን ትተኣታትዎ ማለት እዩ። ንሕና ግን ውሕስነት ክንዛረብ ከለና ብዛዕባ እቲ ሰማይን ምድርን ዝፈጠረ እግዚኣብሔር ብዛዕባ እቲ ኩሉ ዝኽእል ኢና ክንዛረብ ማለት እዩ። ካልእ ከዓ ሽርክነት እዩ። ኣምላኽ መተዓይቱ ክገብረካ። መቸም እዚ ነገራት እዚ ክርድኣና፣ መብዛሕትና ዕዮ ዝበሃል ነገራት ተረዲእና ናብ ዕዮ ንኣትወሉን ንምለሰሉን ግዜን ሰዓታትን ክኾነልና ክኽእል ኣለዎ። እንተ ደኣ ተረዲእና ማለት እዩ። ቅድሚ እዚ ነገራት እዚ ምእታውና ግን ኪዳን ብጣዕሚ ኣገዳሲ ምዃኑ፣ በጀካቲ ሒዝዎ ዘሎ ነገራት ኣብ መጽሓፍ ቅዱስና ግን ኪዳን ካቨር ዝገብሮ ነገራት ብዙሕ ምዃኑ እንተ ደኣ ተረዲእና ግን ምፍላጥ የድልየና እዩ። መጽሓፍ ቅዱስና ርኣዩ። እዚኣ ነገራት እዚኣ ክዛረብ እየ እሞ ንእሽተይ ክንጽል ኢና ናይ ሎሚ መዓልቲ እቲ ትምህርተይ መእተዊ ክውድእ። ሓድሽ ኪዳን ርኣዩ። መቸም ኣዳም ኢልና እንድሕር መጺና፣ ደሰሳ ክንገብር ከለና፣ ብድሕሪኡ ቃየል ኢልና እንድሕር መጺና፣ ብድሕሪኡ ኖህ ኢና ንመጽእ፣ ሓቀይ? ብድሕሪኡ ኣብርሃም ኢና ንመጽእ ማለት እዩ። ብድሕሪኡ ህዝቢ እስራኤል ኢና ንመጽእ። ብድሕሪኡ መን ኢና ንመጽእ እንተ ደኣ ኢልና፣ ሓድሽ ኪዳን ኢና ንመጽእ። ሓድሽ ኪዳን መጽሓፍ ቅዱስ ክዛረብ ከሎ ነቲ ብሉይ ሓሊፉ፣ ኖህ ሕጂ ድማ ሓድሽ ከም ዝኾነ፣ ሓድሽ ኪዳን ዝበሃል ነገራት እግዚኣብሔር ምስ ማሕበሩ እንታይ ገይሩ ኣሎ እንተ ደኣ ኢልና፣ ኣትዩ ኣሎ። እዚኣ ነገራት እዚኣ ከረድኣኩም። እዚኣ ነገራት እዚኣ ከረድኣኩም። እዚኣ ጽቡቕ ጌርና እንድሕር ሒዝናዮ፣ ጸጋ ዝበሃል ነገራት ጽቡቕ ገይሩ ክርድኣና ይኽእል ኢለ ይሓስብ። የሱስ ክርስቶስ ኣክንዲ ሰብ እዩ ሰብ ኮይኑ ኢልና ነርና ሓደ ግዜ፣ ዝክሮ? መን ኣሎ ዝዝክራ እዛ ሓሳብ እዚኣ? የሱስ ክርስቶስ ስለምንታይ እዩ ሰብ ኮይኑ? ኣክንዲ ሰብ እዩ ሰብ ኮይኑ። ኦኬ? ሰብ ሓጢኣት እንተ ዘይገብር፣ ሰብ ኪዳን እንተ ዘየፍርስ፣ ኦኬ፣ የሱስ ክርስቶስ ሰብ ምዃን እምበይ መድለዮን ነይሩ። ስለዚ የሱስ ክርስቶስ ሰብ እንተ ደኣ ኮይኑ፣ ራእዩ፣ የሱስ ክርስቶስ ሰብ እንተ ደኣ ኮይኑ፣ ምእንቲ መን የሱስ ክርስቶስ ሰብ ኮይኑ እንተ ደኣ ኢልና፣ ምእንቲ ሰብ እዩ። ኦኬ፣ ሕጂ ብዚኣ ሕዝዋ። የሱስ ክርስቶስ ምእንቲ ሰብ ሰብ እንድሕር ኮይኑ፣ ሰብ ዘበለ ናይ የሱስ ክርስቶስ ሰብ ምዃን ይምልከቶ እዩ። እዚኣ ክደግመልኩም። የሱስ ክርስቶስ ምእንቲ ሰብ ሰብ እንድሕር ኮይኑ፣ ኦኬ፣ ሰብ ዝኾነ ዘበለ ሰብ ምዃን ናይ የሱስ ክርስቶስ እንታይ ይኾኖ እዩ? ይምልከቶ እዩ። ስለዚ ኾ እዩ ከም ኣህዛብ ተመልኪትና እምበር፣ ብሓደ ስጋ ምስ ኣምላኽ ተዓረቐና ድብል እኮ፣ የሱስ ክርስቶስ ምእንቲ ሰብ ሰብ ስለ ዝኾነ፣ ሰብ ኮይኑ ስለ ዝመጸ፣ ሰባት ስለ ዝኾንና እዩ ናይ የሱስ ክርስቶስ ሰብ ምዃን ተመልኪትና እምበር፣ ካልእ ነገራት ኮይኑ እንተ ትመጽእ ነይሩ፣ ንእስራኤላውያን ጥራሕ ምተመልከቶም ነይሩ ክኸውን ይኽእል እዩ። ኣሜን ክሰምዕ። ስለዚ ሰብ ምዃን ናይ የሱስ ክርስቶስ እንተ ደኣ ድምልከተና ኮይኑ፣ ሰብ ምዃን ናይ የሱስ ክርስቶስ ኢንዲቪዥዋል ክንመጽእ ከለና ይምልከተኒ እዩ ኢና ንብል ማለት እዩ። እስኪ ሕጂ ፐርሰናሊ ሰብ ባዕሉ ሰብ ምዃን ናይ የሱስ ክርስቶስ ይምልከተኒ እዩ ይበል። ኣጆኹም ድገሞ። ኦኬ፣ ሰብ ምዃን ናይ የሱስ ክርስቶስ እንተ ደኣ ዝምልከተካ ኮይኑ፣ ሰብ ምዃን ናይ የሱስ ክርስቶስ እንተ ደኣ ዝምልከተክ ኮይኑ፣ ኦኬ፣ ስለምንታይ እዩ ሰብ ኮይኑ እንተ ደኣ ኢልና እምበኣር፣ የሱስ ክርስቶስ እቲ ንስኻ ክትገብሮ ዝግብኣካ ወይ ድማ እቲ ንስኻ ክትኮኖ ዝግብኣካ ነገራት ንምዃን እዩ። ወይ ድማ ነቲ ንስኻ ክትከፍሎ ዘይከኣልካ ኣብ ክንዳኻ ወይ ድማ ኣብ ክንዳኻ ኮይኑ ንምኽፋል፣ ብድሕሪኡ ኸዓ ነቲ ንስኻ ክትኮኖ ዝግብኣካ ኣብ ክንዳኻ ኮይኑ ንምዃን እዩ ማለት እዩ። ዳትስ ዋይ ሕጂ የሱስ ክርስቶስ ኣብ ምድሪ ምስ መጸ፣ ናብ መስቀል ክኸይድ እንከሎ፣ ምስ ሰባት ዝተፈላለናሉ ብኣዳም ኪዳንና ዘፍረስናሉ እንታይ እንተ ደኣ ኢልና፣ ሓጢኣት እዩ። ሓጢኣት እንታይ እንተ ደኣ ኢልና፣ ዘይምእዛዝና እዩ። ስለዚ ነዚ ነገራት እዚ እንታይ ገይርዎ እንተ ደኣ ኢልና፣ የሱስ ክርስቶስ ኣብ ክንዳና ንደይ ምእዛዝ ብምእዛዝ መታን ክትክእ እንታይ ገይሩ እንተ ደኣ ኢልና፣ ምእዛዙ ኣርእዩ። ማጋዳባዶስ። ሕጂ ራእዩ። የሱስ ክርስቶስ ሰብ ምዃኑ እንተ ደኣ ዝምልከተና ኮይኑ፣ የሱስ ክርስቶስ ሰብ ምዃኑ እንተ ደኣ ድምልከተካ ኮይኑ፣ እሞ ኸዓ ኣብ ክንዳኻ ኮይኑ እንተ ደኣ ድገብሮ ነይሩ፣ ኣዳም ስለ ዝተመልከተና የሱስ ክርስቶስ ሰብ ምዃኑ ተመልኪቱና። ስለዚ ኣዳም ብሰንኪ ደይ ምእዛዙ ንሕና ደይ ምእዙዛት ኮይና፣ ወይ ድማ ደቂ ደይ ምእዛዝ ተባሂልና፣ እንታይ ኮይንና እንተ ደኣ ኢልና፣ ኪዳን ከም ዘፍረስና ተቖጺርና ማለት እዩ። ኪዳን እንታይ ከም ዝገበርና? ከም ዘፍረስና። ብመን ኢና ግን ኪዳን ኣፍሪስና? ብኣዳም ኢና። ንሕና እኮ ናብ ክውንነት ከማን ኣይመጻናን እኮ ኣት ዳት ታይም። ንሕና ኣይኮነን ኣቦታትና፣ ኣቦታትና፣ ኣናሓጎታትና ገለመለ ናብ ክውንነት ኣይመጹን። ኣናሓጎ ርዳእ እኮ እዩ፣ ምስ ዓቀ ሃገር ሰላም። ናብ ክውንነት ከይመጻና ከለና። ምኽንያቱ ኣምላኽ ኣብ መጽሓፍ ቅዱስና ዝፈልጦም ሰለስተ ዓበይቲ ሲግኒፊካንት ፐርሰንስ ዝበሃሉ ኣለዉ። መን መን? ኣዳም፣ ኣብርሃም፣ የሱስ ክርስቶስ። ኣብዚኦም ፐርሰናሊ ኣይኮነን ሰብ ድርኢ። እግዚኣብሔር ንዕኦም ኣይኮነን ድርኢ፣ ብኦኦም እዩ ድርኢ። ብኣዳም ንኹላትና ዶ ርኢና? ሓቀይ? ብኣብርሃም ከዓ ሽዕኡ ርኢና ማለት እዩ። ሓቀይ? ዳሕራይ ከዓ ብየሱስ ክርስቶስ ዘርእኻ ተባሂሉ ዘሎ ማለት እዩ። ስለዚ ሕጂ ረኣዩ እንታይ ክብል ስለ ዝደለኹ ይመስልኩም? እምበኣር የሱስ ክርስቶስ ኣብ ክንዳይ እንድሕር ኮይኑ፣ ሕጂ እቲ የሱስ ክርስቶስ ዝገበሮ ዘበለ ኩሉ ኣብ ክንዳይ ኮይኑ እዩ ገይርዎ ማለት እዩ። ዳትስ ዋይ ሕጂ መጽሓፍ ቅዱስ ምህሮ ናይ ሓድሽ ኪዳን ክነግረና ከሎ ኩሉ ግዜ እዚ ነገራት እዚ ብዕምቆት ክርድኣና ዘለዎ ማለት እዩ። ምስኡ ዝብል፣ ምስኡ ዝብል ሓሳባት እንታይ እንተ ደኣ ኢልና፣ ቀዳማይ ፈጻሚ ኣካል ኣሎ፣ እቲ ካልኣይ ግን እንታይ እንተ ደኣ ኢልና ጥብቆ እዩ። ምስኡ ዝብል ሓሳባት እንተ ደኣ ኢልና ንሱ ኣሎ። ኦኬ፣ እቲ ምስኡ ዝበሃል ጠቢቑ ዘሎ ካልእ ኣካል ኣሎ ማለት እዩ። ቀዳማይ ኣካል ፈጻሚ ናይዚ ነገራት ስለ ዘሎ፣ እቲ ክፍጽም ከሎ ሕጂ ኣብ ክንድኡ ኮይኑ ስለ ዝፈጸሞ እዩ። ንሱ እንታይ ዝኸውን እንተ ደኣ ኢልና ተጠቃሚ ወይ ድማ ናይቲ ነገራት እቲ እንታይ ዝኸውን ተረባሒ ዝኸውን ማለት እዩ። ስለዚ የሱስ ክርስቶስ ምስኡ ብሓጢኣት ሞይትና ኢሉ ማለት እዩ። ምስኡ ከዓ እንታይ ጌርና ኢሉ ድብለና ሕጂ? ተሲእና። ኦኬ፣ ስለዚ የሱስ ክርስቶስ ኣብ ክንዳና ነዚ ነገራት እዚ ክገብር እንከሎ ምስ ኣምላኽ እንታይ ገይሩ እንተ ደኣ ኢልና፣ ኣምላኽ እንዲ ነቲ ነገራት ኢኒሸይት ገይርዎ፣ ምሳና እንታይ ኮይኑ እንተ ደኣ ኢልና ብየሱስ ክርስቶስ ኣቢሉ ሓድሽ ኪዳን ኣትዩ። ምስ ኣምላኽ ብየሱስ ክርስቶስ ኪዳን ተኣታቲና ኢና። ኪዳን ኣሎና። ዳትስ ዋይ እዚ ሕጂ ንሕና እንነብሮ ዘበለ ኩሉ ናብራና ብየሱስ ክርስቶስ እንታይ እንተ ደኣ ኢልና ኣብ ትሕቲ ኪዳን ኢና ንነብር። ዳትስ ዋይ ንማሕበሩ መጽሓፍ ቅዱስ ክዛረብ ከሎ ሰበይቲ ኢሉ ወይ ድማ ከም ሰይቲ ሰብኣይ ዝኾነት ሰበይቲ ገይሩ ዝምስላ ማለት እዩ። መን እያ ማሕበሩ? ንሕና። ከምቲ ክርስቶስ ንማሕበሩ ዘፍቅራ ሰብኣይ ድማ ንሰበይቱ ኢሉ ተዛሪቡ ዘሎ ማለት እዩ። ስለዚ ሕጂ ሓደ ነገር እምበኣር ንርኣይ። ኣብ ሓድሽ ኪዳን ስጋዕ ማሕበር ትውሰድ ዘሎ ግዜ ናይ ምንታይ እዩ እንተ ደኣ ኢልና እምበኣር ናይ ኪዳን። ንሕና ብህይወት ዘሎና የሱስ ክርስቶስ ኣብ ክንዳና ሰብ ብምዃን ህያው ኮይኑ ይነብር ስለ ዘሎ እዩ። እምበር እዚኣ ክነግረኩም፣ ዕርያ ክትርዳእና ስለ ዘለዋ፣ ንሕና ኣብ ዝበደልናሉ ግዜን ሰዓታትን ከምቲ ኣዳም ሓንቲ በደል ምስ በደለ መንፈሳዊ ሞት ዝሞቶ እንተ ንመውት ነርና፣ እንደገና ካልእ ግዜ ኣቑፂሩ ደኣ ምድሓን መድለየና እምበረ ብህይወት ኣይምነበርና ነርና። ብህይወት ንነብር ዘሎና ግን ሕጊ መንፈስን ህይወትን ኣባና ይዓይ ስለ ዘሎ፣ የሱስ ክርስቶስ ህያው ኮይኑ ስለ ዘሎ ኣብ ክንዳና፣ ኪዳንና ኪዳን ህይወት ስለ ዝኾነ እዩ። ኣምላኽ ከዓ ንኪዳኑ ስለ ዘይጠልም ብክርስቶስ ዝኣተዎ ዝሓሸ ኪዳን ኢልዎ ኣሎ መጽሓፍ ቅዱስ ክዛረብ ከሎ። እንታይ ዝኾነ ኪዳን ኢሉ? ዝሓሸ። እቲ ኣብ ብሉይ ኪዳን ዝግበር ዝነበረ ነገራት ወይ ኣብ ደዓውል ወይ ድማ ኣብ ዕልቦ ስጋ እዩ። እዚ ሕጂ ተኣቲልና ዘሎ ኪዳን ግን እንታይ እንተ ደኣ ኢልና ኣብ ባዕሉ ኣበየናይ ኣብቲ ሳልሳይ ኣካል ስላሴ ኣበየናይ ኣብቲ ህላዊ መንፈሳዊ ኣካል ጥራሕ ዝነበሮ ምእንታና ክብል ግን ሓደ ግዜ እንኮላይ ሰብ ዝኾነ የሱስ ክርስቶስ። ስለዚ ኪዳንና እንታይ እዩ? ጽኑዕ። ከምዚ ዘጀመረና ስጋዕ መወዳእታ ከም ዘብጽሓና ንኣምኖ እንታይ እንተ ደኣ ኢልና ኣምላኽ ኪዳኑ ስለ ዘይጠልም እዩ። ኣምላኽ እሙን ስለ ዝኾነ እዩ። ኣምላኽ ክብሪ ንሃቦ። ኪዳን ኣዚና ኢና ክንፈልጦ ዘለና። ኣብ ውሽጢ ኪዳን ግን ሎሚ ምፍላጥ ደድልየና እንታይ እንተ ደኣ ኢልና ብዙሕ ረብሓታት ኣሎ፣ ብዙሕ ጥቕሚ ኣሎ። ሎሚ መእተዊ እዚ ነገራት እዚ ነግረኩም ኣሎ። ኪዳን ማለት እንታይ ማለት እዩ? ስለምንታይ እዩ ኪዳን ምፍላጥ ደድልየና ዝብሉ ሓሳባት ተረዳዲእና ኣለና። ኣብ ትመጽእ ዘሎ ግዜና ግን እግዚኣብሔር ይመስገን ኪዳን ዘካትቶም ነገራት ጽቡቕ ጌርና ንሪኦ ኢና። ኪዳን ግን ኣዚና ኢና ክንፈልጦ ዘድልየና። ክብሪ ንኣምላኽ ይኹን። ካብ ዘለናዮ ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንበካ ኣሎና እስኪ ንበሎ። ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራይ ዝሃለወ ሃልው። እስኪ ባኻ ይሕጎስ። ዝሃለወ ሃልው ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ክናብራይ ንበሎ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራይ፣ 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 እስኪ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራ ዝሃለወ ሃልው፣ ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ናብራይ እስኪ ንበሎ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራይ ወ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራ ዝሃለወ ሃልው፣ ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ፣ ናብራይ እስኪ ንበሎ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራይ ጥዒሙሉ ባኻ፣ ናብራ ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ኣነ ግን ኣምላኸይ ባኻ ይሕጎስ። ዝሃለወ ሃልው፣ ዝተረፈ ይትረፍ፣ ወይኖም ምስ በጽሓሎም ዝሕጎሱ፣ ኣብሊጽካ፣ ኣብሊጽካ፣ ሰላም ኣብ ልበይ ኣንቢርካ፣ ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንቢርካ። ሃሌሉያ። ማጋላ ባያላ ባቶና ማጋላ ባቾሬለ በዲያና ማንቱ። እስኪ ሓደ ነገራት ንሕሰብ። እግዚኣብሔር ይመስገን። ናይ ሎም መዓልቲ ዝነበረ ኣርእስና እግዚኣብሔር ይመስገን። ኣምላኽ ናይ ኪዳን ኣምላኽ እዩ። እግዚኣብሔር ይመስገን። ኣምላኽ ኣብ ቃሉ እሙን እዩ። እግዚኣብሔር ይመስገን። ኪዳኑ ዘይጠልም ጽኑዕ ኣምላኽ፣ ጻድቕ ኣምላኽ እዩ። እግዚኣብሔር ይመስገን። ምእንቲ እዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? ሓለፋ ስምካ ንቓልካ ኣዕበኻዮ ኢሉ እግዚኣብሔር። ሓለፋ ኩሉ ስምካ እዩ ዝብል እቲ ጽሑፍ። ሓለፋ ኩሉ ስምካ ንቓላትካ እንታይ ገበርካዮ? ኣዕበኻዮ። እግዚኣብሔር ይመስገን። እግዚኣብሔር ቃሉ ዘይጠልም፣ እግዚኣብሔር እሙን እዩ። እግዚኣብሔር ይመስገን። ስለዚ መጽሓፍ ቅዱስ ክዛረበና ከሎ ብዛዕባ እሙንነቱ፣ ብዛዕባ ኪዳኑ፣ ኣብ ኪዳኑ ጽኑዕ ምዃኑ እዩ መጽሓፍ ቅዱስ ዝነግረና። እግዚኣብሔር ይመስገን። ስጋዕ ሕጂ ዘለና ኪዳኑ ስለ ዘለና እዩ። ኣብ ኪዳኑ እግዚኣብሔር ይመስገን ጸኒዕና። እግዚኣብሔር ይመስገን። ሎሚ እግዚኣብሔር ይመስገን ኪዳንና ብኣምላኽ ወገን ጽኑዕ እዩ። እግዚኣብሔር ይመስገን። ኪዳንና ብኣምላኽ ወገን ጽኑዕ እዩ፣ እግዚኣብሔር ይመስገን። ምኽንያቱ ብየሱስ ክርስቶስ ዝሓሸ ሓድሽ ኪዳን፣ እግዚኣብሔር ይመስገን፣ ዝበሃል። ምእንቲ እዚ መጽሓፍ ቅዱስ ዋላ ብዛዕባ ኣገልግሎትና ክዛረብ ከሎ ኣገልገልቲ ሓድሽ ኪዳን ክንከውን ኢሉ ተዛሪብና ዘሎ፣ እግዚኣብሔር ይመስገን። በቲ መሰረት ናይ ሓድሽ ኪዳን ኢና ንዓይ ዘለና። ብኡ ነገልግል፣ ብኡ ንኣቱ፣ ብኡ ንወጽእ፣ ብኡ ብህይወት ንነብር፣ እግዚኣብሔር ይመስገን። ኪዳን ዝበሃል ነገራት ኣብ መጽሓፍ ቅዱስና ቀንዲ ኣገዳሲ ባእታ እዩ፣ እግዚኣብሔር ይመስገን። ቀንዲ ድማ እዩ፣ ንኹሉ ነገራት ሸፊኑ ዘሎ እዩ፣ እግዚኣብሔር ይመስገን። እስኪ ሎሚ በዚ ነገራት እዚ እናሓሰብና ንኣምላኽ ከነመስግኖ ኢና፣ እግዚኣብሔር ይመስገን። ሎሚ ደስ ኢሉና ክንኣቱ፣ ሎሚ ደስ ኢሉና ክንወጽእ፣ እግዚኣብሔር ይመስገን። ኣብ ፍቕሩ፣ እግዚኣብሔር ይመስገን፣ ክንመላለስ፣ እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ክብሪ ንዓኻ ይኹን እግዚኣብሔር፣ ክብሪ ንዓኻ ይኹን። ማጋዳባዶስ።